That's simultaneously fortify U.S. national security, secure one of the world's most vulnerable maritime choke points, and fundamentally reshape the economic architecture of East Africa. As President Donald Trump navigates a highly volatile Middle East, marked by ongoing friction with Iran and intense security pressures surrounding the Strait of Hormuz, the strategic value of the Horn of Africa has taken center stage. Warnings from Islamic Revolutionary Guard Corps Quds Force commanders regarding the expansion of asymmetric warfare into the Red Sea and Gulf of Aden have እንታይ እዮም ዝብሉ ዘለዉ ኣብዚ ኣሜሪካ ስቲል ኣብዚ ናይ ቀይሕ ባሕሪ ብፍላይ ድማ ንባቤል መንደብ ንምውሓስ ዝተፈላለየ ተገራጫዊ ዝመስል ዝተፈላለየ ቅዲ ናይ ፖለቲካ ትኽተል ከም ዘላ እዚ ሶማሊላንድ ዝበሃል ዋይልድ ካርድ ድማ ናብትን ዝድርበ ዘሎ እቲ ሶማሊላንድ ኣፍልጦ ንኽረክብ ዋላ ምስ ዲያብሎስ ክስዕስዕ ዝመርፅ ዘሎ መንግስቲ እዩ ዘለዎ ነቲ ኣፍልጦ ንኽብል ኩሉ ነገር ክገብር ዝኽእል እዩ እስላማዊ ሃገር እዚ ምሉእ ብምሉእ እስላም እዮም ብምሎም ኣብ ቃዛ ዝግበር ዘሎ ይርእይዎ ኣለዎ ግን ምስ እስራኤል ድማ ኣብዚ ሕጂ ዘለዎ መድረኽ ምስ እስራኤል እቲ ዝዓበየ ዝምድና ንክገብሩ ኣፍልጦ ሂባቶም ስለ ዘላ ድማ ነተንያሁ ምዝመዛ ቀዳማይ ሞዩ እዩ ስለዚ ነዚኣቶም ደስፕሬት ከም ዘሎ ወይ እውን ኣቕሊ ፀቢቦም ከም ዘሎ ፈሊጡ ኩሉ ዘድልዮ ሓቲት እዩ ናብቲ ዝስምዕ ደምፆም ዘሎ ንዶናልድ ትራምፕ ድማ ነዚያ ናይ ሶማሊላንድ ካርድ ዝያዳ ክጥቀመላ ይደሊ ከም ዘሎ እዩ ዝንገር ዘሎ ብርግፅ እቲ ኩነታት ናይ ሶማሊላንድ ላዕሊ ከይድሉ ኣብ ዘሎ እቲ ሓሰን ሼክ ዝበሃል ዘሎ መራሒ ናይ ሶማልያ ድማ እንታይ ክገብር እዩ ሓፍ ኮፍ ክብል ናብ ኢትዮጵያ ዝኸይድ ዘሎ ዝብል ንብዙሓት ሰባት ዘገርም ኩነታት ኢና ንርኢ ዘለና በት ፖለቲካ ናይ ቀርኒ ኣፍሪቃ ናብ ምንዝርና ዝቐርብ ስለ ዝኾነ እቶም መራሕቲ ኣበይ ይውዕሉ ኣበይ ይኸዱ ክልቲኦም ረይዎም ክልቲኦም እቲ ናይ ሶማልያ ናይ ኣብን ክልቲኦም ሓደ ዓይነት ፖለቲካ ኣካይዳን ዘለዎም እዮም ብኣብን ይጀምር ንኤርትራ ንኢሳያስ ፕሬዚደንት ይሱ ወዲ ኣፌ ኢሉ ነቲ ቀንዲ ፀላኢ ዝነበረ ኮይኑ ዝስምዖ ዝነበረ ንህወሓት ንምድኻም ተጠቂምሉ ኣይሶምን ኣይሳለስትን ህወሓት የዳኽም ኣለኹ እናበለ ተገምጢሉ ድማ ንኤርትራ ከኣሊ ዝፈተነ እዩ ንሶማልያ ፈቲኑ ንሱዳን ስለዚ እቲ ምንዝርና ናይ ፖለቲካ ክሳዕ ክንደይ ቀልጢፉ ዝቀያየር ምዃኑ እቲ ሓሰን ሼክ ካብኡ ይገድድ ንኤርትራ ትማሊ ኣቢ ንሶማሊላንድ መፂኒ ኢሉ ከይዱ ሰለስተ ግዜ ኣብ ውሽጢ 2-3 ወርሒ ዘይከውኒ ኣስመራ ከይዱ ሰራዊት ኣመሪቑ ወታደራት ወሲዱ ካፒቴናቱን ገለመለን ሒዙ ከይዱ ንኤርትራ ሎሚ ከመይ ውዒልኪ ንባዓልቲ ናፅነት ናትና እውን እንኳ ሓጎሰኩም ክብለና ይመረፅ ሓሰን ሼክ ንሶማልያ ሙሉእ ብምሉእ ዝውክል ሰብ ኣይኮነን ዝብሉ ሰባት ኣለዉ he is a president my friend ፈቲኻ ፀሊእካ ህዝቢ ሶማሊ ፈተወካ ፈተወካ እንደይኮነ እታ ኣብ መንበር ዘሎ ፖለቲከኛ ወሳኒ እዩ ህዝቢ ኢትዮጵያ እውን ኩሉ ንኤርትራ ይፀልኣይ ክንብል ኣይንኽእል ኢና ኣብ መንበር ዘሎ መራሕቲ ግን መራሒ ኩሉ ግዜ ኣንፃርና ሓደገኛ ውሳነ ምስ ወሰዱ እዮም ክሽገሩ ከለዉ ድማ መፂኦም ይፃድቁልና ኤርትራስ እንታይ እሞ ንዓታቶም ክፅቀሙ ከለዉ ድመፅዋ ፀገሞም ዝተፈትሐ ድማ ብዋጋና ዝዋገዩ እዚ ንመንሰይ ኤርትራ ዝቆጥዕ ነገር እዩ ኩሉ እዚ ትሪእዎ ዘለዎም ግን ድራማ እዩ እቲ ተዋስኦ ንሪኦ ዘለና ሓሰን ሼክ ንባዕሉ ኣብ ክቢ ዝበለ ቅልውላው ዘሎ እዩ ቅልውላው ስለ ዘሎ ግን ኤርትራውያን ንሕና ሓለፋ ክንገብሮ ኣለና ማለት ኣይኮነን ማለት ንሕና እውን ረብሓ ኣለና እንጂ ምስ ክንቀርብ ከለና ግን ዝያዳ እቲ ኣጠቃቅማ ናቶምን ወይ እውን ወይ ደይ ንኤርትራ ክጥቀሙላ ዝፍትኑ ምስ ሸገሮም ኩሉ ነገር ናብ ኤርትራ ይመፁ ኤርትራ ድማ አንፎርቹኔትሊ ትሕግዞም እያ ነቲ ሓገዝ እቲ ተጠቂሞም ድማ ነቲ ኤርትራ ትደልዩ ዕላማ ንነብሶም ንኣብነት ሶማልሲ 10,000 ወታደር ሂቦሞ ኩነታት ናቱ ከረጋጊ ዝግብኦ እዚ ኩሉ ዝተገበረሉ ኣበይ እቶም 10,000 ፋሕብትን ይእትይዎ ስለምንታይ እቶም ካልኦት ገንዘብ ዝኸፍሎ በዓል ይመራት ኤርትራ ፅልዋ ክልዋ ስለ ዘይደልያ ቡ ነቲ ፅልዋ ናይ ኤርትራ ንምድምሳስ ነቶም ሰራዊት ገሊኦም ዓመፅ ኣብ ልዕሊ ቆልዑ ዝገብሩ እዮም ዶ ገሉ እናበሉ ሽም ናይ ኤርትራ ንምፅያቅ ዘይገበርዎ የብሎም እጅታይ ንማለት እዩ ኣቢ ዝኩሉ ኣብ ስልጣን ኮፍ ክብል ኤርትራ ዓብ ተራያ ጌራ ኤርትራ ጌራ ትለይ ዝብል ሰብ ኣሎ ዘሎ ምንኖ ኤርትራ መፅያ ጆኖሳይድ ፈፂማ ኢሉ ከሲስና እዩ ንሕና ድማ ንተጋሩ ተኸላኺልና ኣሎም ኢና ኢሉ ከሲሱና ኣብ ፓርላማ ናቱ ስለዚ እቲ ኣገባብ ናይ ኣጠላላም ዘለዎ ኣብዚ ቀርኒ ኣፍሪቃ ካልእ ኣርእስቲ እዩ እዚ ግን መምሃሪ ንጠቀመሉ ንሕና ንኣቢ ኤርትራ ንኣቢ ዝሓገዘቶ ደጊምና ኢልና ኢና ንኤርትራውን ስጋኣት ስለ ዝነበረ ካብኡ ዝዓቢ ስጋኣት ኣብሲ ወላ ኣብ ስልጣን ተቐፀለ ወላ እንተጠለበና የዋፃና ካብቲ ካልእ ን20 ዓመት እንታይ ጌርና ሪና ኣብይ ኣሕመድ ግን ንኢትዮጵያ ክቋፀራ ዘይክእል ስለ ዝኾነ ክሳብ ዝኽእል ድማ ንሕና እውን ሕሳብና ክንገብር ንኽእልና ዝብል እዩ እቲ መደምደምታ ናይ ሻዕብያ እንተኒ ሶማልያ ብቅኑዕ ልቦም እዮም ክሕግዝዋ ፈቲኖም ግን አንፎርቹኔትሊ ስልጣንን ረብሓን መራይ ዘገድሶም እዚ ሓሰን ሼክ ሶማልያ ሲ ሓደ ኤርትራዊ ብዛዕባ ሶማል ክሓስብ ከሎ እንታይ ድሓስብ ትወድቕ ዘላ ሃገር ፋሕብትን ዝኣትዋ ዘሎ ዝንቀሳቀሰሉ መኻይን ቤት ፅሕፈት ናቱ እንተትሪእዎ ግን ተገረምኩም ነይርኩም ሴኪሪቲ ናቱ እንተትሪእዎ ተገረምኩም ነይርኩም ድኻ ሃገር ዲዚ ወላ ሃብታም ሃገር ኢኻ ትብል ጀስት
ኮሚት ፖለቲካ ናይ ቀረን አፍሪካ ዋላ ሱዳን እኮ ጅምሽ ዛሃገር ፈሪሳላ ሱዳን ገለን ብለኩም ኣለና ቡርሃን ዝጥቀመሉ ቴክኖሎጂ መኻይንን ታሪኻዊ ካላርስቲ እዩ ስለዚ እቲ ሃገር ተኣሉ ዝመውት እምበርቶም ፖለቲከኛታት ኣይዳኸሙን እዮም ኣብዚ ካል አፍሪካ ከምዚ ናይ ኤርትራ ከይመስለኩም አይዶን ፕሬዚደንት ሳያስ ዝጥቀመለን መኻይን ናይ ማስ ምዃነን ኣይፈልጥን እየ but I'm pretty sure ሓደሽቲ ከም ዘይኮናን ሞደርን ከም ዘይኮናን ስለዚ ከምቶም መራሕቲ ናይ ኤርትራ ዝኸድዎ ኣከባብ ዝኸዱ መራሕቲ ይኮኑን ኣይ ግን እሳቶም ሃገራቶም የመሓድሩሎ ፖለቲካ ድማ እንጌራ ኣብ ካልእ ዓለም ኣብ ኤርትራ ግን ዝተፈለየ ኣካይዳ ንርኢ ኣለና ኩሉ እዚ ንሪኦ ዘለና ዲስትራክሽን ታክቲክስ እዩ ዲፕሎማሲ ገብራሎ ሰላም ገብራሎ ናብ ፅቡቅ ከይዳሎ ክበሃል ዝግበር ዘሎ እዩ ዋላ እቲ ናይ ሶማልያ እውን ከምኡ ክበሃል ኢሉ ዝገብሮ ዘሎ እዩ ተቐባልነት ክህልዎም ከምዚ ክልቲኦም ሓደ ዓይነት ፀገም ኣለዎም አብይ አሕመድ ኣብ ኢትዮጵያ ተቐባልነት የብሉን ኣብ ብዙሕ ክፋል ስለዚ ምስ መራሕቲ ናይ ዓለም ክራኸብ ከሎ ምስቶም ቀርኒ አፍሪካ ክራኸብ ከሎ ፅምዶ ትርጉም የብሉን ኣነ ምስ መራሕቲ ናይቲ ከባቢ ዝራኸብ ዘለኹ ኣነ ሓይሊ ዘለኹ ብላ ኣሎ ሓሰን ሼክ ንባዕሉ ኩርሱ ጠልጠል ኢላ ዘላ ኣብይ አሕመድ ከምኡ ጠልጠል ኢሉ ዘሎ እዩ እቶም ንዑ ዝረኽቦም ዘለዉ ተመሳሳሊ ፀገም ዘለዎም እዮም እቲ ህዝቢ ሙሉእ ብሙሉእ ኣብ ጎኖም ኣሎ ማለት ኣይኮነን ወይ ንሃገሮም ሙሉእ ብሙሉእ ተቆፃፂሮም ኣሎ ማለት ኣይኮነን ሕጂ ንመለስ ኣብይ አሕመድ እዚ ሽፋን ከም ዝኾነ በቲ ዝገብሮ ዘሎ ኢኻ ትዕቅኖ በድሮን የታገዙ ውጊያዎቹን ቀጥሏል። የፋኖ ብልጽግናው አገዛዝ በድሮን የታገዙ ውጊያዎቹን ቀጥሏል። የፋኖ ኃይሎች በካምፖች ላይ ጥቃት ማድረሳቸውን ሬጅመንት ለመሰስ ያሉበትን ውጊያ ማከናወናቸውንም ገልጿል። የመከላከያ ሰራዊቱ ደግሞ አሁንም የሰራዊት ስልጠናና ምርቃት ላይ ነኝ ይላል። ይህ ወታደሮች ሰልጥነው በብር ሸለቆ ተመረቁ የሚለው ዜና ባለፉት ዓመታት ደጋግሞ የተሰማ ነው። እነዚህ ወታደሮች በየጊዜው ሰልጥነው ስምሪት ከተሰጣቸው በኋላ የትገቡ የሚለው ግን በአገዛዙ መንደር እንዲነሳ የሚሻ ጥያቄ አይደለም። ዛሬም ግን ታይም ዝብልዎ ዘለዉ ኣብይ አሕመድ ብድሮናት ተሰኒዩ ከቢድ ኩናት ኣንጻር ፋኖ ፈኒዩ ከም ዘሎ እዩ ዝንገር ዘሎ ድሮናት ንበይነን ዓውደ ኩናት ዝስዕራ ኮይኑ ይስምዖ ነይሩ ኣቢ ከምኡ ድማ ካድሬታቱ እዘን ድሮናት እዚኣተን ዝሰዓረኦ ድፋዕ የለን ክሳብ ሕጂ እንተስ ሓቂ ድዩ ዋላ ዝተጋነነ ንተጋሩ ክስዕር ሓጊዘናንየን ይብል እዩ ዋላ ኣብቶም ተጋሩ እንተን ድሮናት ኣብ ተራ ተፃዊተን ክብሉ ትሰሚዕ ኢኻ ግን ካብ ተጋሩ ካብ ህወሓት ቲዲኤፍ ፋኖ ይደክም ንምግናን ኣይኮነን እዚ ፋኖ ተጋሩ ምድባት ጀነራላት ዝነበሩ ናይ ዓመታት ተመክሮ ዘለዎም እዮም ዝመርሖም ነይሮም ፋኖም ከምኡ ይኮነን ሕጂ ግን ናብኡ ክበፅሕ እዩ ድሮ ሓያል ተበግሶ ወሲዱ ኣሎ እዘን ኩለን ድሮናታን ሚሳይላቱን ገለመለን ተጠቂሙ ንፋኖ ክስዕሮም ኣይከኣለን ኣሎ ቀፃሊ ፋኖ ይስዕርዎ ኣለዉ እዚ ኻ እንታይ ዘርእየካ ኣብይ አሕመድ ዝኸዶ ዘሎ መንገዲ ውፅኢት የምፃሉ የለን ኩሉ እቲ ዝወስዶ ዘሎ ውፅኢት የምፃሉ የለን የግዳስ ዋላ ክሰር ቀፅል ጥራይ እዩ ዝበሃል ዘሎ ግዲ የብልካ ኣጆ ካብ ጎንካ ኣለና መን ይብሎ ኣሎ ክርእየኩም ኢማራት ጥራይ ከይመስለኩም ኣም ገነ ሸው እዩ ገለገለዮም ከማን ከሰንብዱኩም እዮም ዋላ እዚኣቶም እንዲኦም ኣንፃርና ተሰሊፎም ዘለዉ ክትብሉ ኢኹም ሓደ በሉለይ ካልኣይ ልክዕ ምስ ዝኸይድ ዘሎ ንትግራይ ንኣምሓራ ኣከቢድ ዝኾነ ኣብዚኣ ከዓ ፅቡቅ እንታይ ኢሉ ብልፅግና ኩሉ ግዜ ሰራዊት ዘመልቕ ሰራዊት በቃ ፅቡቅ ክዳን ዝገበረሉ ትብል ኣለካ ሕጂ ንኣፍሪቃ ሙሉእ ክቋፀሩ ዝኽእሉ ዝመስሉ ኣምሲሉ ብቪድዮም ብገለን ገይሩ ኮማንዶን ገለና ኣምሰሉ የመረቕዎም እዚኦም ዝተመረቑ ኣበዮም ዝኸዱ እንታይ ከይሰርሑ ኢሉ ሓትት እንዲት ህዝቢ ዝብል ማለሲ ልክዕ ከምዛ ቀዳድ በርሚል ክትመልእ ትፍትን ደለካ እኳ እታ ማይ ትገብረላ ግን ኣብ ዕፃ ዘላ ድማ ስኻ ትመልእ ተን ማይ ግን ኣብ ቦተን እየን ንኸዳ ኢትዮጵያ ሰራዊታን ከምኡ እዩ በቃ ኣብይ አሕመድ ብውሕዱ ዝሓለፈ 3 ዓመት ኣብ ሶምን ደመርቕ ወላ በረሖር ኣይፈልጥን እየ ናብ ኣምሓራ ይኸዱ ሽተ ማይ ወላ ትፅዩም ተሸመ ዝበሃል ኮይሉ እንታይ እቲ ሰራዊት ናብ ኤርትራ ተበጊሱ ዝነበረ ካበይ በፂሑ ገለ ተሃይለኩም ኣኽባር ባህቡና ማለት ንኤርትራ ገፁ ንትግራይ ከም ዝተበገሰ ስርኢና ነና እንታይ ኮይኑ ተመሊሱ ድዩ ብገይሩ ዲ ሸፊቱ ኣብኡ ዲ ደሎ ገለ ብሓበሬታ ቡና ኢሉ ኣያያያያ ብዝኾነ ተመለስ ኢና እዚ ኩነታት እዚ ብኩሉ መንገዲ ክንሪኦ ስለ ዝኾና በሪስስ ምሳ ኣተሓዝ ኣቢልካ ክትሪያ ዘለካ እዚኣ ንስማዕ መንገዲ ናይ ኩናት ምድላዎም ዝተፈላለዩ መልክዕ ዝገልጽሉ ኩነታት ኢና ንሰምዕ ዘለና ማለት እዩ እዚ ኮይኑ እውን ዕገስ ኢና ዘለና ሕዙ ናብ ኩናት ምህንዳድ ኣሎ መንግስቲ ኢትዮጵያ ዕረፈልዎ ጉዳይ ብሰላማዊ መንገዲ ክፍታሕ ኢና እንደሊ ዕግስቲ ኢና ንገብር ዘለና ዝብል ተደጋጋሚ መፀዋዕታ ኢና ንገብር ዘለና ሕዙ እውን እንትኾነ ማለት እዩ ሮታል ሲሉ የህወሓቱ ሊቀመንበር
ጦርነቱን ጀምረውታል ሲሉ የህወሓቱ ሊቀመንበር ደብረጽዮን ገብረ ሚካኤል ገለጹ። በትግራይና ከትግራይ ውጭ የሚገኙ የአሁንና የቀድሞ የቲዲኤፍ አዛዦች የተለያዩ ማብራሪያዎችም ቀጥሏል። የቲዲኤፍ አመራሩ የመመከት አቅማችን አድጓል ሲሉ፣ ሌትናንት ጀነራል ጻድቃን ደግሞ ቲዲኤፍ እንዲበተን እያደረገ ነው ሲሉ አንስቷል። ከሁለቱም ወገን በተለይም በብልጽግናው አገዛዝ በኩል የትግራይ ሹማምንት ላይ ያነጣጠረው የፕሮፓጋንዳ ዘመቻም ከጥቂት ዓመታት በኋላ አቧራቸውን አራግፈው በተነሱ የጥላቻ ቃላት የታጀበ ሆኗል። የአገዛዙ ልሳናትም የህወሓት ሰዎችና የቲዲኤፍ አዛዦችን በዘንዶ በጭራቅ በአረም ወዘተ እየመሰሉ ያቀርቡ ዘንድ የታዘዙትን የፕሮፓጋንዳ ዘመቻ እየፈጸሙ ናቸው። ከዚህ ጋር በተያያዘ ማብራሪያ ያቀረቡት የህወሓቱ ሊቀመንበር ደብረጽዮን ገብረ ሚካኤል የትግራይ ህዝብ ጠላቶች በውስጥም በውጭም ሆነው ህዝቡን ደብረጽዮን ከም ዝበሎ ኩናት ብወቅዕ ተጀሚሩ እዩ ብልጽግና ኩናት ጀሚሩ እዩ ኣብ ልዕልና ኩናት ጀሚሩ እዩ ስለዚ ዘይተነገረ ወይ ዘይተኣወጀ ወይ ዓው ዘይተባህለ ስለ ዘይተደልየ እምበር ኩናት ኣውጅ ዘሎ ኣብ ልዕልና ብምባል ደብረጽዮን ነጊሩ ኣሎ ብግምጣሉ እቲ ጀነራላት ናቱ እንትኾኑ ኩላቶም ነቲ ዝመፅኦም ዘሎ ብዶ ተዳልዮም ከም ዘለዎ እዮም ዝነግሩ ዘሎ እዚ እሱብ ድማ ብወገኑ ንቲዲኤፍ ንምፍራስ ኩሉ ዝከኣለና ታክቲክስ ንጥቀም ኣለና ንቲዲኤፍ ንምፍራስ እዩ ዝብል ዘሎ እዚ ጻድቃን ማለት እዩ ስለዚ ከም ትሪእዎ ዘለኹም ከምቲ መራሒ ናይ ህወሓት ወይ እውን ፕሬዚደንት ናይ ክልል ትግራይ ዶክተር ደብረጽዮን ዝብሎ ዘሎ ከቢድ ዝኾነ ተፃቦታት ከምኡ ድማ መንጀሪኖ ክትብለኩም ፀንሐት ናይ ኩናት ኣምባጋሮ ናብ ዝለዓለ ደረጃ በፂሑ ከም ዘሎን እንተዘይጀሚሩ ድማ ክጅምር ስለዘይደለየ ዘይኮነሲ ዓቕሙ ስለዝነሓቐ ጥራይ እዩ ኣብይ ኣሕመድ እምበር ኣብ ሓንጎሉ ተጀሚሩ እቲ ኩናት ጉዳይ ከም ዝተጀመረ ጌርና ንወሰዶ ዳርጋ ብዙሓት ድማ ኣብ ጎኑ ከም ዘለው ከርእየኩም እየ TPLF chairperson Debretsion Gebremichael claims that the Prosperity Party regime has officially launched a war against Tigray through drone strikes, militant attacks, and economic restrictions, describing the post-Pretoria agreement period and as an era of neither peace nor war. ስለዚህ ነቲ ኣይ ኩናት ኣይ ሰላም ዝነበረ ድሕሪ ውዕል ፕሪቶሪያ ዝነበረ ኣብዚ እዋን እዚ ብድሮናቱ ብምልሻታቱ ከምኡ ድማ ቁጠባዊ ምሕንቆታት ዕፅዋን ክባን ብምግባር ወቅዓዊ ኩናት ኣብ ልዕሊ ትግራይ ፈንዩ ከም ዘሎ እዩ ዝንገር ዘሎ ስለዚ ተጋሩ ኩናት ኣይመፀናን ኢሎም ክድቅስሉ ዝኽእሉ መንገዲ የብሎምን እዚ ኩሉ እናገበረ ከሎ እቲ ብልፅግና ድማ ነፍሶም ንክከላኸሉ ዝገብርዎ ዘለዉ ስጉምትታት ከ ዓለም ሙሉእ ኣንፃሮም ዓበይቲ ሃገራት ኩሉ ግዜ ኣጀንዳ ናይ ካልእ ናይ ምትግባር ስርሖም ስለ ዝኾነ ሕጂ እውን እንተኾነ ኣንፃሮም ክሰብኩ ኢና ንሰምዕ ዘለና ኣብዚ ትሪእዎ ዘሎ እንታይ ይብላ ኣሎ ኤስካሌትድ ፕሮፓጋንዳ እቲ ብልፅግና ሰፊዕ ዝኾነ ኣንፃር መራሕቲ ህወሓት ምስኦም ድማ ንኤርትራ ሓዊስ ኣቢሎም ከም ፅምዶ ገይሮም ቀፃሊ ኣብ መዓልቲ ብዙሕ ቴሌቭዥናት ብፋና በሎ ወላ ብካልእ መደበራቶም ገይሮም መውዓልን መሕደርን እዮም ገይሮሞ ዘለዉ ከምኡ እውን contradictory statement on TDF status. There is a stark division between current and former military leaders regarding the strength of Tigray's defense forces. ብዛዕባ ናይ ዓቕሚ ናይ ትግራይ ድማ ዝተፈላለየ ዓይነት ግምገማታት ይወሃብ ከም ዘሎ ሜጀር ጀነራል ማዓሾ በየነ ሕጂ current TDF መራሒ ናቶም ዘሎ ማለት እዩ asserts that the army has been strengthened, relations with neighbors are good, and that Tigray must and will defend itself by force against federal. Lieutenant General Tzadkan Gebretensai Dema claims that the TDF is rapidly disbanding and depleting in numbers, citing that a specific army unit shrank from 16,000 personnel to 2,000 to 300. So እንታይ ዝብል ዘሎ ክልቲኦም እቲ ጀነራል ማዓሾ በየነ ህዝቢ ትግራይን መንእሰይ ትግራይን ቃልሲ ትግራይን ከምኡ ድማ ሰራዊት ናይ ትግራይ TDF ሓያል ከም ዘሎን ተመክሮ ዘለዎም ሰራዊት ሒዙ ከም ዘሎን ምስ ጎረባብቲ ድማ ፅቡቅ ዝምድናን ውህደትን ገይሮም ከም ዘለው ክነግር ከሎ ነፍሶም ንክከላኸሉ ሃገሮምን ክልሎምን ንምድሓን ድማ ህዝቦም ንምክልኻል ድማ ዝኣክል ዓቕሚ ከም ዘለዎም ክነግር ከሎ ጻድቃን ድማ TDF ኣዝዩ ተዳኺሙ ሰብ ገዲፍዎ ይሃድም ኣሎ ዝተፀንቀቐ ሓይሊ ሓደ ገለገለ ክፍለ ሰራዊታት ካብ 16,000 ዝኸውን ኣባላት ዝነበሮም ናብ 2,300 ክሳብ 3,000 ተሪፎም ከም ዘለውን ስለዚ ተዳኸመ ዓቕሚ ከም ዘለዋ ነቶም ብልፅግና ኣጆኹም ተበገሱ ኩሉ ነገር ኤርትራ ጌታቸው ረዳውን ከም ኢልዎም ኤርትራውን ሓንቲ የብላን ስለዚ ተበገሱ ኩናት ደንጊዎም እዩ ዘሎ ሰብ ስልጣን ክሕዙ ኩናት ደንጊዎም ኣሎ ኩናት ግን ከመይ ከም ዝኾነ ኣይርድኦም ይመስለኒ ህዝባዊ ግንባር ብሕደት ኣሽሓት ሰራዊት ነቲ በማይት ኣሽሓት ዝቁፀር ሰራዊት ናይ ኢትዮጵያ ከመይ ገይሩ ሸቆጥቆጥ ኣቢልዎ እዚ ታሪክ ዝበሃል ዝግደሱ ይኮኑ እዞም ሰባት እዚኣቶም ደክዕ ከምዚ ሓደ ሰብሲ ኣብዚ ሕጂ ዘለዎ ነገር ሓይሊ ተሰሚዕዎ
كل كونነት رجيص كخيز زمسلو زلو كم إنا نرزالنا كن زي إثيوبيا كل زي وتقطع كابي دمت نكوننا زين من باب تمن كتنيل كاي ترجع زبال مثل أنا أبوتاتنا زستقبلوا لي مثلا claims that the prosperity party regime has officially launched كم تريد لنا بغلتي وجن استفل عليه عينت مرجع إتاتنا نسمى زلنا نجزيكم قد فينات كنا تاي كم زغول هجي تكد عتريو نتقرأي دما عبت كالو كوينات كسوري كالو كوينات كالو جنس أنا هلا قطع هذلكمي تكد عاد جنا بزريوه من هالباتنا هو حات عبايت مرتيازيا أوروبا زوجو مجلسي أب تخلين يعمل رداتها زي تمركزن كعب حاد كزر حاطني قبل وده بحوحات أب زوجو قبر ملس حبيو بتوسخي منجست فيدرال نحوحات حقاونة نمخل خال بمفتن كندي عن كذات سمم بمفراسن سمم بريتوريا يتحسو كم زلو وده بحوحات كلتو حوحات نسلامن نزتن زلو صنع دلونات كم زغط سلم حبرة أوروبان أهجراوين مشارف تندمع منجست فيدرال كابمت تعنق عفات توسيو ناب حقاوي بوليتيكاو زت نخمات ساعات كجوري جبا قبل جالسو زرزرة مجلسي كم زسعب كقربي حجي كم تري وزلهم زي هو حد نتي حبرة أوروبا زجبرو يوم زملسو زلو كريكمه أوروبا زبحلو كم يزبلو لخباطات مخانن خطفلت تراين بر حدش نجرب كواي كونن نديجن let's have a look into them زي تري وزلهم طليان زبحل منجستي طليان مالتيو نيروني أبي أحمد نايتقراي كوينات كأغلو حجدما أبا محرانا أبو أوروميانا محران كبيت كوينات زكاي زلو حجدما تماليشنا بتقراي ونكخيز دل نزلو $7 مليون حاجز يبوملو concessional loan مالت دما I think كم حاجز عينت كتبلو تخليها ولا زي بلو نقزي شجروك حلف له زغل 7 مليون يورو حاجز قبروا له you know طلعنا بزن زحلفك بتاع عمتات راي مسابي زخدو زلو جورج ميلون نبادي سبب بمتع جميركا no wonder تمسير تراز نبرة زحتل كيلو إلو كتريه تغل كابو دبقاسيو because they are really putting all their eggs زبس حنكو أكو حتات ناتهم ناب أبي زورد ويوم زمسلو ندحر مس أبي كسع كندو قربت علوهم أبي نعاي حجزو نتراي كونن كبلهم زغل we know that تاي كبلهم زغل بجاهم يرتراي تحجزو يرترا نعاي كتطفى الناس اللي تدلدل لا يتحجزوها كبلهم كم زغل زتراتر سوالو اسكنغروني تحطو طليان تسمعوا لي تسمعوا كتبلون تقولوا ما يبطليان على هاجريو ناتو ربحان خلتي هاجرات كبل زغليو ببالنا نيرنا بت أبي يرتراس صبوز خنا من قصاصات جيرو I don't see much right now. ما تحت زكاية تلو تسفى نقبر I hope تسفى تطوعي بالوان خونو جن كم تأبقاق ساناتهم ويولومي اقرات العيل اللهم كله so what are they waiting for? I mean كويناتي تساقمام تحريلكا كويناتا بيتوبيا خلوه ما ينفس قبر زلو this is the paradox نايزياتهم زكوي أب كوينات زلو ينفس هاي قبروني هم دي خاطر اندي زبحال السينما قوت but they are investing up كوينات زلو كابيتوبيا كوينات زلو يلن أبز حلفة ولا تيرب عبرت يتولكم هو حد خصصه ونسوي لكم كلتا 100 مليون دي ولا 207 مليون باجت سبورت يلوك المغرب تليني أبي أحمد حاجة سيبوه يوروبيان يونيون مالتي جدما طليان بوغنو 7 مليون قال لا يكونوا زغنزب زي ني أبي مش زلو كمر ما نايت 1 بليون ناي بوند سقم زنبرون دقيفهم دقاقيفهم extension هيبهم الله سلازي they are really on his side ويدا زحبون زقبرون تقبروا they سلطوا سلازو نمبر كلها طب نكس قروة أنت أبغوني يوم دوي لهم زلوا مهنياتهم فلوتيت مهنيات ما كم أبى عينة مقابري أبيك تركب تخل بس ما سو أبرو سكشك كمان مزدلي كأي من صفت حجر على الوادي بلان هزبايت أمل ودي يسمى بزي قدس شيء كبلهم زغني so I mean زغنا ما راح نبي تبي أحمد زغلوا ريوا كابلا is like أنا حدا معلتي لازم أسكت مع الثلاثة معلتي زقبريه مثلا شيء دبلهم يجري بحلاسات هوتيلات نسرع له نعتاتهم ما جنزبون زخفلوا ما مثلا أنا غريهم كله إذا كل الريزورت تازم مرقو زلوا نمنتايز مرقو زلوا نحريلكم ثم هبتاماتن بليونرات المتيوم أو كم دليتهم حقي اللي قليل دليتهم كقبر يقول دليتهم مالت ذكر محجون أمثال كميتي إبستين كلاس بهال تي جيفري إبستين نيتوبيا استميت وانيري أيكون إن من نتي حماق تقبراتنا بعلقنا نقلن ترى يكون سي كنوز سجرة كالي إكسبرمنتات قبرالات خل صبغت بوتها إثيوبيا يلو أبتو صحفات ناتو دوسع دبدابيتات ترغيب مالت لذي كم بعد الأبيز عمسلو كقبروا زخول نقرات نزيوم صبعتنا محاس قال لي لا يكون سو إذا عبك خسر ويدا اليوم بقمت على بحالي ترامت يوم
كان هبانيا كالو زربا يلن بعريلوهم يا كر برقص أب كالو زلمدوو سلزلوهم نيرتراخ قبرو لاي كخلون يوم زي دما منالبات أبعد تي ኤርትራ ምናልባት እቲ መንግስቲ ኤርትራ ዝኽተሎ ዘሎ ስዒሉ ክምዝመዝ ኣይደልን እዩ at the end of the day እታ ዓለም ንኩላ ክንቂራ ከቢድ ንዓና ኩሎም እቶም ሃገራት ኩላቶም ክትቅይሮም ዘይትኽእል ተኮይንካ at some point you have to كيف ክትኣትወሉ ትኽእል ትግደደሉ ኩነታት ኣሎ ድሓን ንሳ ፅንሕ ኢለ ከርእየኩም እንድየ እንታይ ከርእየኩም ስለ ዝደለኹ ኣብዚ there is this story ሕጂ ኣብ ናብ ሱዳን ሽፍት ክገብር እየ ምክንያቱ ከተሓዞ ስለ ዝኾንኩ ዝናይ ጥልያን እውን by Amnesty International says the rapid support forces in Sudan committed ethnic cleansing and crimes against humanity during the group's capture of El Fasher. The battle for the city, which ended late last year, was one of the bloodiest episodes in Sudan's civil war. Let's speak to our colleague Barbara Plett-Usher, who's in Nairobi for us. And Barbara, just tell us what's in this report. Well, Karen, the report basically provides more evidence, mounting evidence of atrocities committed in El Fasher. Amnesty International interviewed nearly 250 people, more than 200 of them survivors, not just of the takeover of El Fasher, but also the... እንታይ ዝብልኹም ዘለዉ ሱዳን እዩ እዚ ኣምነስቲ ኢንተርናሽናል ዝበሃል ኣብ ኣልፋሸር ትዳዕ መሰረዕ ህልቂት ከም ዝፈፀመ ብዝኣክል ጭብጣ ሰኒዩ ቀሪብሎ እቲ ዳዕ መሰረዕ ቀደም ሽሙ ጃንጃዊድ ዝበሃል ነይሩ ቅድሚ 10 ዓመታት ኣቢላ 2011 ድማ ኣብ ዳርፎር ካብ ዝገድድ ህልቂት ፈፂሙ ነይሩ ንዑ ገዲፎም እንታይ ገብርሎ ኣሜሪካ ንሰራዊት ሱዳን እገዳ ይውርዱ ኣለዉ ቃል በቃል እኳ ይዝብለኩም ኩሉ እቲ ማሕበረሰብ ዓለም መን ይብድል ኣሎ ዳዕ መሰረዕ እንታይ ይገብር ኣሎ ኣብ ጎኑ ከመን ተሰሊፉ ኣሎ እናረኣዩ ከለዉ እንታይ ይገብርሎ ሶም ብግምጣሉ ንሰራዊት ሱዳን ነፍሱ ንኸይከላኸል ንሃገሩ ከየትሕን እገዳ ኣብ ልዕሊኡ ካልኣይ ገጽ ናይ እገዳ ኣብ ልዕሊ ኣውሪዶም ኣለዉ ስለዚ እቲ ፀወታ እቲ ርስሓቱን ክፍኣቱን መወዳእታ የብሉን ለንቀነ ጥራይ እቲ ዳዕ መሰረዕ ብድሮን ዝገበሮ ስሙ This is what a recent RSF drone strike did to a house in the city of Al-Lubayd in Sudan's North Kordofan state. At least 8 people lost their lives in this attack, adding to the many others who've been killed in RSF drone strikes as the paramilitary group targets Al-Lubayd, which is controlled by the Sudanese army. We had the strike around the corner and then it hit our neighbor's house. We came running and found them alive. ከም ትሪእዎ ዘለኹም ኣብዚ ሓለፈ እውን ነጊረኩም ነይረ እቲ ጉዳይ ናይ ሱዳን ዝግበር ዘሎ ገበናት መወዳእታ የብሉን but nobody cares really ወላ ሓደ ዝግደሰሉ የለን እቲ ቃንዛ ናይቲ ህዝቢ እቲ ስቃይ ናይቲ ህዝቢ ዝግደሰሉ ሓይሊ የለን ሃገራት ኣዝየን ብዙሓት ሃገራት ኢደን ይትየን እዚ ቃንዛ ኣብ ዝፈጥራሉ ዘለዋ nobody is caring everybody is helping everybody is contributing ነቲ ኩናትን ስቃይ ናይቲ ሃገር ንምግናን ኩሉ ዝከኣሎም ይገብርሉ هذا دما حلافنا دوسد يلن جبنا برس جبن تفتشي منا طب هلا خلوا دما nobody is stopping nobody is trying them بقيم تعالوا نتي زود سعزلو حزبي كم دما نتي زك على زلو منجستي يدو أسيركا أسوار كم زي ركبن بومباتات كم زي ركبن غيركا ندعم سريع جن كم دليتو بيستفل عليه من قد كم زي ركبن دقف كم زي ركبن حجز كم زي ركبن إمارات دما دليتا خم تجبرن غيركا ده تجبرالو لكينات تقادد ስለዚ ዳዕ መሰረዕ ሓገዝ ይረክብኩም ዘሎ ብኩሉ መንገዲ ኢና ንርኢ ዘለና ሲስተማቲክ ከመይ ጌርካ ነቲ ሃገር ንምግትታና ኣሜሪካ ከምሰርሕ ዘላ ርዱእ ዝኾነ ኩነታት ኢና ንርኢ ዘለና ፅቡቅ ነገራት ተዋሓደ ቀደም መብዛሕትኦም እቲ ኣምነስቲ ኢንተርናሽናል ደጎለዶ ዝበሃሉ ምስቲ ናይ ኣሜሪካ ኮይኖም እዮም ዝሰርዑ ኣብዚ ሕጂ ግን ዝተፈለየ ኣካይዳ ቁሩብ ንርኢ ኣለና ምናልባት ኮንዶ ኾን ይሕግዝ ዝኸውን ኢና ንብል ዘለና በት ሓገዝ ክሳብ ሕጂ ኣይተረኣየን እንተዋሓደ ግን ክልቲኦም ኣብ ሓደ መርገፂ ኮይኖም ተዋሂዶም ካስዩካ ዘይምፍታኖም እዩ كالون نبزيكم السكومي حنتي اب ICC International Criminal Court زقاطه مكسهم ري names senior UAE Ethiopian regional officials over alleged Sudan atrocities. A coalition of international human rights and legal organizations has asked the International Criminal Court, or ICC, to investigate senior officials from several countries, including Ethiopia, over their alleged role in facilitating atrocities during Sudan's ongoing conflict. According to a report by Middle East Eye, the submission was filed by the Raoul Wallenberg Center for Human Rights and partner organizations. It calls on ICC prosecutors to examine whether foreign officials knowingly provided arms, logistical support, financing, or other assistance that may have enabled war crimes and crimes against humanity in Sudan's Darfur region. The file كم تري وزلهم زون حدا نفسه زخالة أقداسي معرف يوم زولو زلو انتايو تي ICC زبان International Criminal Court
ኣቡ ሓደ ክስተ መስሪቱ ከም ዘለዎን ናብቲ ኩናት ዝተሓባበሩ ዘለው ካብ ሲነር ዩኤኢ ካብ ዩኤኢ ዝመፁ ካብ ኢትዮጵያ ዝመፁ ካብ ካልኦት ሃገራት መራሕቲ ነቲ ኩናት ናይ ሱዳንን ህልቂት ናይ ሱዳንን ግፍዒ ናይ ሱዳንን ከምኡውን እቲ ጥፍኣት ናይ ሱዳንን ዘሳልጡ ዘለው ናብ ICC ክቐርብሉ ዝኽእሉ መንገዲ ክግበር ኣለዎ ይብሉ ኣለዉ። እዚ እውን ፅቡቅ ተበግሶ እዩ። ምክንያቱ ቃንዛ ናይ ህዝቢ ሱዳን መወዳእታ የብሉ ከም ትሪእዎ ዘለኹም ለንቀነ ጥራይ እዚ ንሕጂ ንሪኦ ዘለና ዘይኮነስ ተወሳኺ ኩናት ኣብይ ኣሕመድ እውን ንባዕሉ ኣብቲ ዶብ ናይ ሱዳን ዘሎ ዓብይ ምድላዋት ይገብር ከም ዘሎ ዝገልፅ ሓበሬታ ኣሎ። ከሪአኩም እየ ነቲ ኣብ መንጎ ክልቲኦም ዘሎ ኩነታት ሕጂ እውን ኣብቲ ኣብ ብሉ ናይል ኩናት ክካየድ ከም ዝኽእል እዮም ዝነግሩ ዘሎ። ስለዚ እዛ ሃገረ ሱዳን ወሪድዋ ዘሎ ግፍዒ ንበይኒ እዩ ኩሉ እዚ ፈተናታት እዚ ድማ ብቐሊሉ ክስገር ዝኽእል ኣይኮነን። እዚ ኸማን ማለት ክንዲዚ ህዝቢ ሱዳን እውን ቀሊል ኣይኮነን፣ ሰናፍ ኣይኮነን፣ ናይ ብሓቂ ድምክት ዘሎ ክትብል ትኽእል ኢኻ። ኣብዚ ከረየኩም ፀናሕኩ ኣንፃሮም ዓጢቆም ዘለዉ ወይ እውን ነቲ ዳዕመ ሰሪዕ ንክህሉ ዝሕግዙ ዘለዉ ሓይልታት ተሪኻዮም ዕልቢ የብሎምን ኩላቶም እዮም በቃ እዚኦም እንተኮይኖም ጎረባብትኻሲ ኣብ ግዜ ሽግርካ ንጥፍኣትካ ዝስዕስዑ ምስቲ ከጥፍኣካ ዝደሊ ሓይሊ ዝስለፉ ግምጥል ኢሎም ድማ ፓን ኣፍሪካኒዝም ሪጅናል ኢንተግሬሽን ዞባዊ ውህደት ብሓደ ኮይና ንስራሕ ዶባት ክኸፈት ኣሎ ገለ ክብሉ ከሎ በዓል ኣቢ በዓል ዊልያም ሩቶ እንታይ ትብሎ? መቸም እንታ ፖለቲካ ከምኡ እዩ ማለት ኢማራት ከዓ ገንዘብ ስለ ዘለዋ በዓልቲ ግዜ ስለ ዝኾነት ድሌታ ትገብር ኣላ። እቲ ብጫ ላይንስ ትሪእዎ ዘለኹም ብምሉእ ናይ ኢማራት ተልእኾታት እዩ ኩለን ኡጋንዳ ኢልካ ኬንያ ኢልካ በዓል ናይ ኡጋንዳ ሙሰቪኒ ሲ ፓን ኣፍሪካኒስት ኢና እናበሉ ዝጃሃር እዩ። ካልእ ከምኦም ሃገር ኣፍሪካ ክትበታተን ድማ ብውሕድ ድለይ ሚልዮናት ተልእኾታት ይፍፅሙ ኣለዉ። እተን በዓል ሴንትራል ኣፍሪካን ሪፐብሊክ ደቡብ ሱዳን ከምውን ጫድ ዝበሃላ እንጌረን ካብኡ እዩ ዘሎ ካብቲ ጥፋት ናይ ሱዳን እንጌረን ካብኡ እዩ ዘሎ እቲ ወርቂ ቡ ገይሩ ይወፅ ገለበለ ኩላተን ረብሓ ኣለወን ዓብ ረብሓ ኣለወን። እታ እውን ካብቲ ኩነታት እቲ እንትርፎ ነቲ ህዝቢ ሱዳን ክትሕግዝ እምበር ወላ ሓንቲ ረብሓ እውን ዘይብላ ሃገር ኤርትራ እያ። እዚ ኣብቲ ቀርኒ ኣፍሪካ ዝበሃል ብዓብዩ ትክክለኛ መርግፅ ዘሎ ሃገር ኤርትራ እያ። ቅኑዕ ምዃን ኣብዚ ዓለም እዚኣ ክሳዕ ክንደይ ዋጋ ከም ዘኽፍል ድማ ኤርትራን ህዝብናን ከተማታትናን ምስክር እዩ። ንሕና ዝወረርናዮ የለን ንሕና ዝበደልናዮ የለን፣ ግን ኣብ ልዕሊ ህዝብና ወሪዱ ዘሎ ሽግር ወይ እውን እቲ ኣብ ልዕለና ኣብ ልዕሊ ሃገርና ዝወረደ ኣደራዕ ፅቡቅ መርገፂ መሓዝካ እኹል ከም ዘይኮነ ዘይኮነሲ እንታይ ዋጋ ከም ዘኽፍለካ ንሪኦ ኣለና። እዚኣቶም ረሳሕ ፖለቲካ ተኸቲልካ ወላ ንሓዋሩ እንተደይ ተረባሕካ ንግዚኡ ዝረኽብዎ ዘለዉ ኩነታት ርኢኻ ኣብኡ ከለካ ትሓዝን ኢኻ። ካብኡ ካልእ እውን ከርየኩም እየ stabilization. But here is where the entire framework collides with the brutal reality on the ground. The 2022 Pretoria Peace Agreement between the Ethiopian federal government and the TPLF is, for all practical purposes, dead. The TPLF executed a decisive political takeover inside Tigray, ousting the interim administration that Addis Ababa had installed and reinstating its pre-war leadership structure. What followed is something that should not name. It grants regional authority. ሕጂ እንታይና ንርኢ ዘለና ካልእ እቲ ካይሮ ግብፂ ነዚ ኩነታት እዚ ብቐረባ ትከታተሎ ከም ዘላን እዚ ሕጂ ንሪኦ ዘለና ናይ ብሉ ናይል ዝመስል ዘሎ ቀፂሉ ድማ ናብ ትግራይ ገፁ ዝኸይድ ዘሎ ኩነታት ንግብፃውያን ብቐጥታ ዝትንክፎም ኣርእስቲ ምዃኑን ንሳቶም እውን ነቲ ጉዳይ እቲ ብቐረባ ይከታተልዎ ከም ዘለውን እንታይ ክገብሩ እዮም ናበይ ገፆም ክኸዱ እዮም እንታይ ክኸውን ኔክስት ሙቭ ናቶም ንግዜ ዝግደፍ ኮይኑ እቲ ኩነታት ቀሊል ከም ዘይኮነ እዮም ዝነግሩ ዘለዉ። ካባ ውፅእ ኢለ ሓንቲ ንእሽተይ ክወስኸልኩም I was watching this what is it أبي هذا last give me a second تمالي أبدا حلفة فيديو ناتي ونشتي كفال report غير لكم نيرة where is it yes this one China ኣብ ከምዚ ዓይነት ከቢድ ኩነታት ከሎ ኣብ ሱዳን ትገብሮ ዘላ ይብሉ ናይ 300 ሚልዮን ኢንቨስትመንት ኣብ ናይ ኮፐር ዕደና ምስ መንግስቲ ሱዳን ተሰማሚዓ ከም ዘላ ቻይና ይንገር ኣሎ። እዚ ድማ ኣብ ከባቢ ሓላይብ ትሪያንግል ዝበሃል ዘሎ ኣብ ከባቢ ኮፐር ንሪኦ ዘለና ኣብያቤ ማዕድናት ናይ ሱዳን ኣብያቤ ከም ዘሎ ምርኣይ ዝኣክል እዮም ዘርእዩ ዘለዉ። ሓደ ዓብይ ስምምዕ ምስ መንግስቲ ሱዳን ናይ 30 ዓመት كمان من 300 مليون copper exploration deal in the Red State هناك بحر state زخونة كمان with the Chinese company. Sudan would receive only 30% of the profits, which would be further reduced to repay existing Chinese debt. لذي
كم تري وزلهم سودان China ناب سرعة مليساني سودان كت invest كتجبرلات فتنا لكن they are also squeezing them مستزلهم تأجم ريخا برجس من السودان أبزوان زين هلا وفتنا سلزلوا كعلم كجبرية منتن هلا ويوم كوحسلهم زغل ويون بزخون يكون حاجة سكره بو زغلوا كلاتهم ولا بعد China يكون راشاون كم تزدلي من السودان حاجة زيبولو إلك كزرب زغل هيكونن مالت إمارات ጨዋታናታ ወላኒ ቻይና ወን መቁጽጻር እንተኾነን ራሽያ ትድምነ መባል ቀሊል ዘይኮነ ዘይናዓቕ ነገር እዮም ዝገብሩ ዘለው ነቲ ናይ ዕንወት መንገዲ ሒዞሞ ዘለው ብኩሉ ሓይሎም እዮም ዝንቀሳቐስዎ ዘለው ስለዚ ሃገራት ከም በዓል ሱዳን ዳመሰላ ብጣዕሚ ክብድ ዝበለ ሽግር ይገጥሞም ከም ዘሎ እዮም ዝነግሩ ዘሎ ደይስተረን Sudan Advisory Council and the Beja Group have demanded an immediate halt to all mineral resource agreements. They argue that the temporary caretaker government lacks the legitimacy to commit strategic. Again, I'm about Sudan, ብዙሕ ፖለቲካዊ ነውጽ የጋጥም ከም ዘሎ ምንፍላት የድሊ ነዚ መንግስቲ ሱዳን ዝውስኖ ዘሎ ቶም በጃ ዝበሃሉ ህዝቢ ናቶም ቃልሲውን ዘሎ ስለ ዘለዎ መንግስቲ ሱዳን ኣብ ዝገብሮ ዘሎ ውሳነ ቅቡል ኣይኮነን ባህልቲዮም እዞም በጃ ዝበሃሉ ድማ ቀረባ መሻርክቲ ናይ መንግስቲ ኤርትራ ምዃኖውን መገንዛብ የድሊ ስለዚ መንግስቲ ኤርትራ ወላ ምስ መንግስቲ ሱዳን በቀረባ ዝሰርሕ እንትኾነ ብዙሓት ከም ዝብልዎ ሙሉ ብሙሉእ ልቡ ዲቁ ምሶም ዝሰርሕ ከም ዘይኮነ እዩ ዝንገር ምክንያቱ ናይ ምጥላም ባህሪ ስለ ዘለዎ ትኢሊት ናይ ካርቱም መንግስቲ ኤርትራ ኩሉ ግዜ ክልተ ሰለስተ ካርድ ኣለዎ I'm sorry to say that but that's wise ለባም ዝኾነ ውሳነ እዚ መራሕቲ ናይ ሱዳን እውን ዝመኑ ይኮኑን unfortunately ዝመኑ ይኮኑን ምክንያቱ ኣብ ሽግርና ሽግር ክፈጥሩ ዝኽእሉ ዳእምበር ከጥዕኑና ዝኽእሉ ይኮኑን ህዝቢ ሱዳን ማሓዛና እዩ ረዳኢና እዩ ኣብ ግዜ ሽግርና ደው ድበለና እዩ መራሕቲ ሱዳን ግን you have to be very careful with them ስለዚ ከም ዝቀጻል ንብሎ ከምዚ ናይ ሶማል ዝገብርዎ ዘሎ መራሕቲ ናይ ሱዳን እውን ገንዘብ ዘገድሶም እዮም ከብዶም ዘገድሶም እዮም ስለዚ ዕድል ተረኺቦም ብዋጋ ኤርትራ ክቋመሩ ዝኽእሉ እዮም ስለዚ መንግስቲ ኤርትራ ካልኦት ካርታት ኣለዎ እዮም ዝያዳ ድማ ምስ መን ይርክብ ዘሎ ልክዕ ከምዛ ፅምዶ ምስ ትግራይ ምስ ኣምሓራን ፅቡቕ ዝርክብ ገይሩ ዘሎ ምስ ዓፋር እውን ምስቶም ህዝቢ ምስቶም መራሕቲ ናይቲ ህዝቢ ኣብ ትግራይ ኣብ ሱዳን ድማ ካብ ቀደሙ ከም እዩ ምስቶም ናይ ከሰላ በጃ ይኹን ዳረብ ገለበለ እቶም ህዝቢ ኣብ ኤርትራውን ስለ ዘሎ ምሳቶም መንግስቲ ኤርትራ ፅቡቕ ርክብ ኣለዎ ኢንፋክት ንሳቶም እዮም ከማን እቶም ወታደራዊ ስልጠና ተዋሂብዎም ነቲ ሰራዊት ሱዳን ዓብ ኣበርክቶ ዝገብርሉ ዘሎ ዝብል ዘረባ ኣሎ ብሓፈሻ እቲ መንግስቲ ናይ ኤርትራ ወላ እኳ ዓብ ድንጋፆ እንተለዎ ኣብ ህዝቢ ሱዳንን ኣብ ሱዳንን ነቶም መራሕቲ ዘለው ወላ እኳ ምስኦም ብቐረባ ይሰርሕ ከም ዘለዎን ኣልቡርሃን ቀፃሊ እናተራኸቡ ኣብ ፅቡቕ ኮሚኒኬሽን እንተለው ንሕጂ ፅቡቕ ኣለዉ ንሓዋሩ ግን ናበይ ገፆም ክኸዱ ይኽእሉ ስለዘይፈለጥ እውን ጥንቃቐታት ይወስድ ክኸውን እዩ እዚ ሕጂ ግን ጥርጣረታት ንክፈጥር ኢለ ኣይኮንኩን ኢንፋክት ኣብ ሱዳን ፀገማት ውሽጣዊ እቲ ምብራቅ ሱዳን ፀገም ከም ዘለዎን ፖለቲካዊ ወጥሪ ኣብኡ እውን ከም ዘሎ ምግንዛብ የድሊ ስለዚ ከምዚ ጉዳይ ሱዳን ኣብ ዳርፎር ወይ ኣብ ገለ ምስ ዳዕመሰር ጥራይ ከይመስለኩም they have other problems too ክንዲዚኦም ዳዓበይቲ ይኮኑን እምበር ፀገማቶም ቀሊል ከም ዘይኮነ ቻይናውያን ድማ they're squeezing that opportunity ነቲ ዘሎ ኩነታት ርዮም ክጥቀሙሉ እዮም ዝፍትኑ ዘለው ሳቶም እውን ኣብ ርግፅ እቲ ቻይና እውን ኢንቨስት ትገብረሎም ምህላዎም ቀሊል ክኸውን ኣይክእልን ግን ኣጋይ ነቲ ሽግር ካርዩ ኩሉ ክምዝምዛካ ዝፍትን ጥራይና ንርኢ ካልኦት ሃገራት ዋላ እናተመዝመዙ ሱቕ ኢሎም እዮም ዝኣትዉ ግን ኣብ ኤርትራ ዘሎ መንግስቲ ከማ የፍቅድን እዩ ዋጋ ኸ የኽፍለና ይንዓና ማለት እዩ ስለዚ ናይ ብሓቂ ዓብይ ቤት እዩ መንግስቲ ኤርትራ ፀጋታቱ ኣሕሊፉ ብውሑድ ረብሓ እንተኸደደ ይሕሾ ወይስ ነቲ ፀጋታት ሒዝካ እናመከትካ ምኻድ እሞ ቀሲልካ ኣብ ዝጥዕመካ ምስራሕ ቀሲልካ ኣብ ዝጥዕመካ ምስራሕ ግን ንሕና እውን ብድሆ ኣለና ማለት ንሕና ድማ መንእሰያትና ኸ ይገድፉና ኣለዉ እዚ ስደት ጠጠው ክብል ክኽእል ኣለዎ መንእሰያትና ምውፃእ ክገድፍዎ ኣለዎ እጂ ንዑ ጠጠው ከነብል ድማ ሓደ ግዜ ወላ ዘይምቹእ ውሳነታት ንክንገብር እውን ከገድደና ዝኽእል ኩነታት ዝኸውን እዩ ኣነ ኣብ ሓንቲ ኢንተርቪው ናይ ፕሬዚደንት ኢሳያስ ኮሚ ዝብል ወላቲ ምስ ቻይና ዘለና ዲል እውን ብሕጉሰና ዲል ከም ዘይኮነ እዩ ዝብል ኣማራፂ ስለ ዘይብልና እምበር ዝሕጉሰና ስምምዕ ኣይኮነን ምስ ቻይና ንገብሮ ዘለና እዩ ዝብል ጓሕጉሖም ሓመድና ይወስዱና ኣለው ብዙሕ ቫልዩ ድማ ንረኽበሉና ኣለና ዝብል ኢንተርቪው ነይራቶ ኣምፅያ ነይረ ብርግፅ ዝኾነ እቲ ኩነታት ቀሊል ዘይኮነ ሕልኽላኽ ኢና ንርኢ ዘለና ኣብዚ ዘበን ዘለና ሓያል ተዘይኮንካ ድማ ከቢድ እዩ ስለዚ ኣብኡ ፅኒሕልና ብዙሕ ክንርኢ ክንፍትን ኢና ንቐፅል ካብዚ ካልእ ክፋል ድማ እቲ ናይ ብልፅግና ሓደገኛነት ድማ ክገልፁ ክፍትን እዮም ኣብ ናይ ኤርትራ ክሰግር የሽዑ
ላይ በርትቷል። ከጫናው ከሚፋለማቸው ኃይሎች ብቻ ሳይሆን ውስጣዊ የሆነ ጫናም ነው። ይህንን ውጊያ ማድረግ እጅግ ይከብዳል ነው ፖለቲካዊ መፍትሄ ፈልጉ የሚለው የወታደሩ ክፍል ጫና በርትቶ ነው የመጣው። ምናልባት የሰሞኑ የጀነራል አለምሸት ደግፌም እንደው ለማስተላለፍ የተፈለገው ዳርዳር ሲሉ የሚደመጡበትም ሁኔታ የፖለቲካ መፍትሄ ካልተገኘ በእንደዚህ አይነት ሁኔታ ሀገር ነው የምትጠፋው አይነትም ይመስላል። ለማንኛውም በቀጥታ ወደ እሳቸው መልእክት የእርሶን አስተያየት እዛ ሓደ ካብቶም ዓበይቲ ጀነራላት ናይ ኢትዮጵያ እዩ ብፍላይ ኣብቲ ኩናት ናይ ኣምሓራ ገለን ምክትል ናይቲ ኣማኻሪ ድዩ ዋላ ምክትል ናይቲ ሓለቃ ስታፍ እዩ ኣብዚ ሓቦ ግምገማ ኣብቲ ናይ ወታደራዊ ናሽናል ሴኪሪቲ ዝገበርዎ ብጀካቲ ጌታቸው ረዳ ዝገበሮ ክቅደደሉ ዝወዓለ ኣንጻር ኤርትራ እምበር እዚ ሓደ ኣገዳሲ ፀብፃብ እዩ ንኢትዮጵያ ቀንዲ ሓደጋናታ ውሽጣዊ ፀገም እዩ ኢሉ ቀንዲ ሓደጋናታ ውሽጣዊ ፀገም እዚ ድማ ዝኾነ ይኹን መዕለብ እንተደይተገይሩሉ እቲ ሃገር ክትፍንጀር ትኽእል እያ ኢልዎም እዩ ዝዓበየ ሽግር ኣብ ኢትዮጵያ ዘሎ ውሽጣዊ ፀገም እዩ የስ ካብ ደገ ዝመፅእ ኣጀንዳታት ኣሎ ግን ብዓብዩ እቲ ፀገም ኣብ ውሽጢ ዘሎ ፀገም እዩ መፍትሒ ድማ ብህፁፅ ክፍትሓሉ ክድለየሉን ክርከበሉን ዘለዎ እዩ ኢልዎም ነይሩ ኢትዮጵያ ብርግፅ ከምቲ ኣብይ ኣሕመድ ንጎምሸት ናብ ሶሻል ሚድያ መፅኡ ኣብ ኣዲስ ኣበባ ዘርእዮ ዘሎ ከምኡ ከም ዘይኮነታ ኢትዮጵያ ንፈልጥ ኢና ይግዳስ ንሱ እንታይ ዝብል ገምጋሚ ዘለዎ ገለገለ ዶባት ናይ ኢትዮጵያ ኣብይ ኣሕመድን ሰራዊቱን ሪኦም ኣይፈልጡን እዮም ንነዊሕ እዋን ግን ዶባትካ ምሕላው የድልየካን እዩ ከም ኢትዮጵያ ሃገር ተኮይንካ ምክንያቱ ያ ናባኻ ገፁ ሕልሚ ዘለዎ ሃገር ስለዘየለ እዚ ኮይቲ ዕድል ዘለዎም ኮዚ እዩ ኤርትራ በሎ ኬንያ በሎ ካልኦት ኩላቱ ናብ ኢትዮጵያ ገፆም ወሳ ይብሉን እዮም እቶም ካልኦት ፈርህዋ እዮም ከዓ ሓካሽ ክፈርህዎም ማለት እዩ ደቡብ ሱዳን ኢልካ ወላት ህዝቢ ዳ እዩ ሕጊ ኣልቦ ኮይኑ በቲ ጋምቤላ እናኣቶ ከም ድሌቱ ዝገብሮም ዘሎ ካብ ደቡብ ሱዳን ዝመፀ እምበር ነቲ ሃገር ክፈርህዎ ማለት እዮም ሰራዊቶም ስለዘይተኣማምኖም ወላ ኬንያ እውን ኢትዮጵያን ክፈርህዎም ማለት እዮም እቶም ኮነ ኣታቶም መስመር ዘትሕዞም ኤርትራ እያ ኤርትራ ግን ከምቲ ናታቶም ኣይኮነትን ኤርትራ ኩሉ ዶባታ ክትሕልዎ እዩ ዘለዋ ምክንያቱ ነክፈረግ እንድሕር ኢልና ኣዝዮም ሓደገኛ ጎረቤት ኣለውና ስለዚ ምስ ሶማል ዘለዎም ደም እውን ንፁር ኣይኮነን ከምኡ ድማ ፀገም እውን የብሎምን ካብ ሶማል ዝመፅኦም ፀገም የብሎምን ንሳቶም እዮም ናብ ሶማል ፀገም ዝገብሩ ኣብ ኩሉ ካልእ ኮሚኒቲ ፖለቲካ ናብ ኤርትራ ክኾን ከሎ ግን ኩሉ ሓይሎምን ኣተኩሮምን ኤርትራ ዘብሎም ፍሪ ናይ ኤርትራ ኣለዎም ካልኣይ ድማ ኣጀንዳ ኤርትራ ኩሉ ግዜ እንጌራ ኤርትራ ንፖለቲካዊ ዕምሮም ይኹን ነቲ ኣታዊታት ተምፅእ ኣጀንዳ ኤርትራ ስለዝኾነት ኩሉ ግዜ ናብ ኤርትራ ኣተኪርካ ምስራሕ ረብሓ ኣለዎ እስኪ ኣብዚ ነዞም ንፍዓት ኤርትራ ንስማዕ እዮም ሓደ ቅዲ ቅድሚ ናብ ቀይ ባህሪ ኩነታት ምምፃና ብዛዕባ ፅቡቅ ጌርካ ክትንትኖ ጀሚርካ ኤርትራ ኣብቲ ኣፋፍን ኣዝዩ ኣገዳስን ቦታ እያ ትርከብ ኣገዳሲ ዝገብሮ ዳርጋ 12 ሚእታዊ ናይ ዓለማዊ ንግዳዊ ምትሕልላፍ ኣብ ዓመት ዝግበር ብቀይ ባህሪ ማለት ብናይ ኤርትራ ዘላቶ ከባቢ ዝሓልፍ ከምኡውን 20,000 መራክብ ኣብ ዓመት በዚ ባቢኤል መንደብ ብቀይ ባህሪ ጌረን ሓልፋ ማለት እዩ እዚ ኣብ ሽግር ተወዲቑ እዚ ኣብ ሓደጋ ተወዲቑ ሎሚ ኣብ ሕርሙዝ መፅኡ ዘሎ ብምዕፃው ሕርሙዝ ዓለማዊ ቁጠባ ከመይ ተመዛቢሉ ሎ እቲ ዓለማዊ ዕዳጋ ከመይ ናብ ምንሃር ገፁ ኸይዳሎ ኣዝና ፀቢቕና ንሪኦ ኣለና ማለት እዩ ተራያ ናይ ኤርትራ ግን ምስ ምስክርነቱ ንሪኦ ኣለና ኣቐዲመና ተራ ኤርትራ ኣብ ቀርኒ ኣፍሪካ ኣዝዩ ጉልህ ማለት እዩ ዋላ ኤርትራ ከም ሃገር ሲ ስቴብል ስለዝኾነት ወይ ድማ ካብ ትፍጠራት ሒዛ ካብ 1990 ናፃ ካብ መግዛእቲ ናይ ኢትዮጵያ ካብ ተወፃእ ሒዛ እኳ ተሪእና ሲ ኤርትራ ብዙሓት ሃገራት እየን መፅአን ወታደራት ከተሰልጥነለን ሓይትና ማለት እዩ ኣብ ዝቐረባ እዋናት ተሪእና ሶማል ከም ሶማል ዳርጋ ዕሉ ዝብል መንግስቲ እዩ ቀፃሊ ዝተኻኽል ነታ መቃርሾ ትበሃል ከማን ሴፍ ክትገብር ኣይከኣለትን ከምኡ ስለዝኾነ ኣብ ዝተፈላለዩ እዋናት መንግስቲ ናይ ሶማልያ ናብ ኤርትራ ሰራዊቱ ከሰልጥነሉ ይኽወ ማለት እዩ እዚ ድማ እምነት ስለዝሕልሩ ኣብ መንግስትን ኣብ ሃገር ናይ ኤርትራ ማለት እዩ ከምኡውን ኣብ ኣሕመድ ቅድሚዚ ፍሕፍሕ ቅድሚዚ ምስልባድ መምፅኡ ሰራዊት ኣነ ይደልየልኩን ሓድሽ እየ ዘለኹ ብዙሓት ክበልዑን ዝደልዩሎ እሞ በጃኻ ሓግዘን ኢሉ ሰራዊት ከሰልጥነሉ ይምሕፁና ከም ዝነበረ ኩላትና ንፈልጦ ሓቂ እዩ ከምኡውን ኣብ ሱዳን እንተዳሪና ኣብ ኩናት ሕድሕድ ሱዳን እንተዳሪና ድሕረት ናይ ኣዲስ ኣበባ ኢትዮጵያ ኬንያ ዝገበሮኦም ርክብ ዓቃብ ሰላም ኣብ ሱዳን ክህሉ ኣለዎን ፕሬዚደንት ኢሳያስ ኣፈወርቂ ምስ ኣልሲሲ ኣብ ኢጅፕት ዝገበሮ ዓቃብ ሰላም ክህሉ የብሉን ዝበሎ ክልተ ዝተፈላለዩ ደንበታት ኣብ ውሕስነት ሱዳን እናሪእና ማለት እዩ ኢትዮጵያ ኬንያ ምስ ኢማራት ብምምሕዛው ንመን ክዕጥቃ ጀሚረን ነደዚ ዳዓ መሰሪዕ ሱዳን 4 ትኾን 5 ትኾን ኣየገድሰን እዩ ምልእታ ኢንተርቪው ኣብ ህድሞና ኣላትኩም ኬትኩም ረይዋ ኢትስ አ ቨሪ ኢምፖርታንት ዋን ታንክ ዩ ነቲ ዝግበር ዘሎ ናይ ኩናት ምህንዳድ ነቲ ኩሉ ነገር ብሓይልን ብኩናትን ክፈትሕ ዝደሊ ዘሎ ናይ ኢትዮጵያ መንግስቲ ንዑ ስርዓት ግበር ክንድምዋል ዝተፈላለዩ ካልኦት ናይዚ ተፃራሪ ዝኾኑ ነገራት ንርኢ ኣለና ንዑ ዝምልከት ሕቶ እውን ቀሪቡሎ ድሓርኩም ኣለሶ እየ እቶም ካብ ትግራይ ከሊዖም ዝኸዱ
ብሔራዊ ሕደስ ፈጾሙ ኣካላት ዝገብርዎ ዘለዉ ምንቅስቃስ ግን ናብቲ ኩናት ንኽእቶ ዝገብርዎ ዘለዉ ልፍኢት ግን ብጣዕሚ ዝገርም እዩ እዞም ካብ ትግራይ ዝኸዱ ብሔራዊ ሕደት ዝፈጸሙ ኣካላት ብፍላይ ቶም ኣብ ትግራይ ዝለዓለ ሓላፍነት ዝነበሩ ኣብ ግዜያዊ ምሕዳር ትግራይ ኮይኖም ኣብ ዝለዓለ ሓላፍነት ዝነበሩ ኣካላት ኣብ ትግራይ እንዳሃለዉ እውን ቅድሚ ናብ ደንቢኦም ቅድሚ ምኻዶም እንታይ እዮም ይገብሩ ነይሮም ኢልና ተሪእና ኮይና ናይ ህዝቢ ትግራይ ናይ ቃልሲ ወነ ንምቕታል ህዝቢ ትግራይ ብዘካየዶ ቃልሲ ንኽናሳሕ ነዘገበርዎ ነገር የለ ኦኬይ ክንቅፅል ኢና ኣብዚኣ ድማ ሓንቲ ከበስኸልኩም ካሊእ እቶም መራሕቲ ናይ ኤርትራ ናይ ነፃነት ሓቃዊ ናይ ነፃነት ባህጊ ነይርዎም ዝልሕተሉ እዩ ዘሎ ምክንያቱ ፕሬዚደንት ኢሳያስ ንባዕሉ ናይ ኢትዮጵያ መራሒ ክንገብረካ ስለ ዘለዎ ብጣዕሚ ደስ ኢልዎ ነይሩ ዝብል ሓሳብ ኣሎ ዞማት ብካሊእ ባህላት ዝትርጉሙ እቲ ነፃነት ተይኮነስ ናይ ስልጣን ሕቶ እዩ ነይርዎ ዝብል ኣይ ቲንክ ናይ መሪሕነትን ናይ ህዝብን ፈላለዩ ዘቕረበሉ ኩነታት ዘሎ እዚ ክልተ መሰረታዊ ስሕተት ኣለዉ እዚ ሓደ ናይ ኤርትራ ሃገራዊ ሕቶ ናብ ሓደ ሰብ ምብፅባቕ ኮንስፓይረሲ ናይ ኮንስፓይረሲ ቲዮሪ ማለት ኤርትራስ ካብ መጀመሪኡስ ሮማንቲክ ገለ መለኮ ይብሎ ነይሩ ካብ መጀመሪኡስ ናይ ሃገርነት ባህጊ የነበራን ምክንያቱ መራሕታ ኣከረ ዝበሃል መራሒ ከምዚ ኢሉ ከምዚ ምስ ተኻደ ፈገግ ኢሉ ስሒቑ ገለ ዝብል ብኤቪደንስ ክትጥቀመሉ ዘይግባእ ናይ ፖለቲካል ኮንስፓይረሲ ቲዮሪ ዝተለመደ እዩ ኣብዛ ዓድና ብዙሕ ግዜ ዝኾነ ሰብ ናብ ቅድሚት እንትመፀ ብዙሓት ሽማሽም ካእትዎ ከምኡ ዝበለ ነገር ትቦ ማለት እዩ ሶ ሓደ መሰረታዊ ፀገሙ ዝብለካ ዘለኹ ንናይ ኤርትራ ሃገራዊ ሕቶ ናይ ነፃነት ሕቶ ናብ ኢንዲቪዥዋልስ ኣሪኦሞ ዝብልዎ ንሳቶም ዝብልዎ ማለት እዩ እሱ በዓሉ ከምቲ ዝብሎ ዝነበረ ናይ ውልቀ ሰባት ዝኾነ ምልክት ወሲድካ ናብኡ ሮዲስ ምግባር እዚ እቲ መሰረታዊ ስሕተቱ ጌጋ ዝመስለኒ ከምኡ ብጣዕሚ ዘሕዝን ኤርትራዊ ነፃነት ተዘይደሊ ነይሩ ዝኩሉ 30 ዓመቱ ሙሉእ ኣብ ውግእ ከመይ ኢሉ ይሳተፍ ኢልካ ትሓስብ ፀባስተ ኣብርሃም ወደይ መምር ኣብርሃ ሓውና ፀባስተ ኣልጌታቸው ከብዲ ዕትሮ መቸም ዝበልዕዎን ዝሰትይዎን እዮም ዘይስእኑ እምበር ዝዛረብዎ ዳበይ ዝስእኑ እምበር ዝዛረብዎ ዳበይ ከይስእኑ ግን ኣብ ልዕሊ ኤርትራ ዝገበሮ ዕንደራ ፈፂምካ ክርስዕ ዘይብሉ እዩ ንቃልሲ ህዝቢ ኤርትራ ክንደ ኤርትራ ኣብ ኣፍሪቃ ዝተቃለሰ ዘየለ ንናፅነትን ንልኡላውነትን ክንደ ኤርትራ ዋጋ ዝኸፈለ ሃገር ኣብ ኣፍሪቃ እንተሎ ይተልሜ ንገሩኒ ክንደ ህዝቢ ኤርትራ ትርጉም ናይ ፅነት ናይ ናፅነት ፈሊጡ ናይ ፃዕዳን ናይ ብጫን ናይ ዓረብን ናይ ቻይናን ሓገዝ ከይሓተተ ነቲ ዝድለቀ ከቢድ ዝኾነ ቃልሲ መስዋዕቲ ከፊሉ ናፅነቱ መጀመርያ ብቕልፅሙ ፀኒሑ ድማ ብድምፁ ዘረጋገፀ ሃገር ሳብ ኣፍሪካ ዩ ቴል ሚ ተትፈልጡ ኮይንኩም ንገሩኒ እንተሎ ኮይኑ ማለት እዩ ስለዚ ንናፅነት ህዝቢ ኤርትራ ክደፍር ዝኽእል ደፋር ዝኾነ በላዕተኛ ሰብ ፈፂምካ ሸለል ክበሃሉ ዘይግባእ እዩ ክንዲ ህዝቢ ኤርትራ ንናፅነቱ ትርጉም ናፅነት ዝፈልጥ ንዘበናት ዝተቃለሰ መስዋዕቲ ዝኸፈለ እሞኻ ዝኸበደ ፃዕሪ ዝወሰደሉ ግዜ ዝወሰደሉ ድኻም ዝወሰደሉ ክሳብ ሎሚ ድማ ኣብ ቃልሲ ዘሎ ህዝቢ ኤርትራ እዩ ስለዚ እዚኣ ኣናኢሱ ዝርኢ ሰብ ብቐሊሉ ኣቕሊልና ክንሪኦ ንኽእል ኢና ካልእ ምናልባት እዛ ርእሲ እዚኣ ክትንክፋ ይደልን እየ ግን ንግረ መንገደይ ርእቶ ናትኩም ክፅበያ ኣብዚኣ ጉዳይ እዚኣ ብምክንያት 20 ሰነ መዘከርታ ንዝሓለፉ ኤርትራውያን ሰማዕታት ትኹነለይ 20 ሰነ ማለት ዝኽርኻን ሕድርኻን ምሕዳስ ማለት ስለ ዝኾነ እስኪ ተዘክሮና ንሕድስ ብምክንያት 20 ሰነ ሎሚ ሓንቲ ንነዊሕ እዋን ከተተሓሳስበን ዝፀንሐት ጉዳይ ከዓ ኣለኩም ናይ ውሽጥና ጉዳይ ምእንቲ ህዝቢ ኤርትራ ኣብ ሜዳ ዝተቃለሰ ተጋዳላይን ምእንቲ ህዝቢ ኤርትራ ድሕሪ ናፅነት ካብ 1994 ጀሚሩ ንዝተቃለሰ ድማ ዋርሳይን ድሕሪ እውን ምእንቲ ህዝቢ ኤርትራ ኣብ ምኽባር ሉዓላውነት ተቃለሰ መንደላይ ክብልዎ ዝደናደኑ ነይሮም ኣብዚ እዩ ጌጋ ኣሰካፍነቱ ዝረኣየካ መንደላይ ተመን በቲ ስነ ጥበባዊ መግለፂ ንሓን ፅቡቅ ኣንበሳ ትብል ዋዕሮ ትብል ተመን ትብል ከከም ወንኻ ኣብቲ ነባርን ሓወልትን ዝኾነ ስም ግን ጥንቃቐ ይሓትት ማለት እዩ ንሃገራዊ ሰራዊት ዘርከበ ስም ከውፅዓሉ ይኽእል እዩ ዘርከበ ዘዘውፅኦ ስም እንዳተራዕመ ክኸይድ እንተጀሚሩ ግን ካብቲ ግቡእ መስመሩ ስለ ዘንደልህፅ ሓፋሽ ምንቃሕ ኣገዳሲ ይኸውን
ንኣብነት ህዝባዊ ሰራዊት እትብል ስም እታ ፍጹም ሸቶ ኣዛሃረመት ክንብላ ንኽእል ህዝባዊ ሰራዊት ንዘለዓለም ሃገር ንዝሕሉን ሉዓላውነት ንዝዕቅብን ዘበለ ኩሉ ኤርትራዊ ወለዶታት ትውክል ህዝባዊ ሰራዊት ናብ ሎም እንመለስ ንኻብ ቀዳማይ ዙርያ ስጋብ ሎም ዘሎ ሓፂናዊ ወለዶ ተጋዳላይ ምባል ገዲፍና ዋርሳይ እንተበልና የስከ ብሕጂ ምእንቲ ህዝቢ ኤርትራ ንዝቃለስ እንታይ ስም ኢና ክንቦ መን ይኸሽም ከውፅኣሉ ዝብል ሕቶታት ብዙሕ ግዜ እዩ ናብ ኣእምሮይ ዝመላለስ ዋርሳይ ከም ስም ጽቡቕ ስም ኢሳያስ ጸጋይ ዝበሃል ንፉዕ ኤርትራዊ ኣርቲስት ዝበሎ ክኸውን ይኽእል እዩ ምንጫ እንተዘይተጋግየ ማለት እዩ እንተኾነ ሕጂ እዛ ቪድዮ እዚኣ ብዙሕ ክዝረበላ ሰሚዐ ኣለኹ ሰሚዐ ከም ዘይሰማዕኩ ዝሓልፋ ድማ ከምኡ ሓደ ግዜ እቲ ኮንትሮቨርሲ እታ ዘረባ እዛ ንውሕ ዝበለ ሰግመንት ብዛዕባ ተጋዳላይ ትብል ቃል ኣበይ ንጥቀመላ ስለምንታይ ንጥቀመላ እዩ ዝዛረብ እዚኣ ኣብዚኣ ሕልፍ ክብል ከሎ ንሓፂር ግዜ ዝጠቐሳ ገዲም ዓብዪ ስነ ጥበበኛ መምህር ናይ ጥበብ ዝኾነ ኢሳያስ ጸጋይ ሓደ ኢሳያስ ጸጋይ ዝተባሃለ ምባሉ እዚኣ ጌጋ but the whole concept ብሰንኪ እዚኣ ዘረባ ኣም እርግፀኛ እያ ነዚኣ ክእርማ ምዃኑ እዛ ቃል እዚኣ መሊቋ ከም ዝወፀት ክእርማ ምዃኑ ፍሉጥ እዩ ምክንያቱ እሱ ስነ ጥበበኛ ስለ ዝኾነ ንኢሳያስ ጸጋይ ካባይ ንላዕሊ ክፈልጦ ዝኽእልስ እዩ ዕምቆት ናቱን ክእለት ናቱን ክፈልጦ ዝኽእልስ እዩ ግን እንታይ ግን ክዕዘብ ቀኒ የመስለኩም ኣነ ነዊሕ እዋን እዩ I think some people are unhappy with ኣወልስዒድ ንኣወልስዒድ ዝገብሮ ዘሎ ዓይነት ኣበርክቶን ስራሕን ኣይፈትዎን እዮም ዘለዉ ዋላ ነቲ ጽምዶም ብመጀመርዩ ንሱ ስለ ደምጾ ናቱ ሓሳብን ናቱ ኣጀንዳን ገይሮም ወሲዶም ኣብ ልዕሊ ጽምዶ ዘለዎም ጥርጣሬታት ብመንገዲ ናይ ኣወልስዒድ ሕርቃኖም ከውፁ ዝፍትኑ ሰባት ከም ዘለዉ ይርኢ ኣለኹ ኣነ ጽምዶ ኩናት ጠጠው ኣቢልልና እዩ ዓብ ነገር ድማ እዩ ኣብ ጽምዶ ዘለና ሕቶታት ኣብ ብዙሕ ግዜ ጠቒስና ኢና ትክክለኛ መንገዲ ክከታተል ኣለዎ ክኽተል ኣለዎ ገለ ተባሂሉ ይሱ ጽምዶ ግን ሓደ ኣዝዩ ኣገዳሲ መስርሕን ኣካይዳን ከም ዝኾነን ንብልፅግና ድማ መጀመርያ ኩናት ናብ ኤርትራ ናይ ዕንደራ ኩናት ንኸይገብር ጠጠው ኣቢሉ ሕጂ ድማ ንህላወ ናቱ እውን ስቃት ኮይኑዎ ዘሎ ምዃኑ ፈሊጥና ኣለና ስለዚ ኣብ ጽምዶ ዘለኩም መረዳእታ ምቕያር ኣገዳሲ እዩ ብዛዕባታ ተጋዳላይ ዝበላ ነፍሲ ወከፍና ናትርኢቶ ክህልዎ ክእል እዩ ኣነ ንኣወል ክሕጉስ ኢለ ዝብሎ ዘለኹ ይኮንኩን ግን እታ ዝበላ ዘረባ ጽብቕቲ እያ ዋርሳይ ኢልና ኣለና እቲ መን ኢኻ ትብሎ እዚኻ መንደላይ ዝበሃል ማለት ቅድሚ ናጽነት ዝነበሩ ተጋደልቲ ኩሉ ነገር ገዲፎም ኣብ ሰውራ ፍሉይ ታሪክ ክድገም ዘይኽእል ታሪክ ፈፂሞም እዩ እቲ መስርሒ ግን ይቕፅል ኣሎ እንታይ ትፍልልነት ናቶም ተጋደልቲ ይጋደሉ እዮም ዘለዉ ክሳብ ሕጂ ዋላ እቶም ሃገራዊ ኣገልግሎት ዘለዉ እውን ክሪኦ ከለኹ ይጋደሉ እዮም ዘለዉ ማሲ ካብቲ ናይ ቲያታቶም ዝፍለ ኣብ ናቕፋ ናብ ገለን ስለ ዘየሎ እምበር ኣብ ግንባራት እዮም ዘለዉ ስለዚ ትገድልን ቃልስንሲ ይቕፅል እዩ ዘሎ እንታይ ይበሃል ሽም ነቶም ለባማት ክገድፈሎም ያኒ እዚኣ ነገር እዚኣ ግን መፈላለየት ክትከውን ኣይግባን እዩ ካልኣይ ካስ ኣወልሲ ካብ ማእስዩ ቦግ ኣቢሉ ዝዛረብ we all know that ሴንሰርስ ኣለዎ እዩ ትቆፃፀረ ኣካል ኣለዎ እዩ ካብ ዜሮ ዝብገስ ዘረባ ኣይኮነን ስለዚ ሰብ ድሌቱ ክሓስብ ክቃወም ክድግፍ ይኽእል ግን ኣብቲ ብዙሕ ፅቡቕ ስራሕ እናሰርሖ ከሎ ብንኣሽቱ ቃላት እናበሉ ሓያል ዝኾነ ኣንፃሩ ዝቃለስ ሰብ ርኢ ኣለኹ I just don't understand why ማለት ዝበዝሐ ክፋሉ ጽቡቕ ንኤርትራ ይሰርሕ ዘሎ ሰብቲ ኣወል ማለት እዩ ጽቡቕ ንኤርትራ ይሰርሕ ዘሎ መብዛሕትኡ ኣብ ዝሰርሕ ዘሎ ሰብካ ክጋገ ይኽእል እዩ ክትርመን ጽቡቕ እዩ ግን ኣብ ነፍሲ ወከፍ ዝወፀት ፕሮስ ቃላት ናፈተልካ ዝግበር ዘሎ መጥቃዕታት ጽቡቕ ኣይመስለኒ ማኣረምታ ማሃብና ንዑ ግን ኣገዳሲ ኮይኑ ይስምዓኒ እዛ ርእሲ እዚኣ ከምዚ ዓይነት ገይረያ ኣለኹ ኣነ ንቐፅል ኣብቲ ዝቕፅል ኣርስታት ሓንቲ ለንቀነ ካብ ኤርትራ ዝወፀት እሞ ኤርትራውያን ርእቶ ዝብዋ ዘለዉ ድማ ኣብ ባንክታት ወፃኢ ኣብ ኢድ ውልቀ ሰባትን ትካላትን ብዛዕባ ዘሎ ኣቐንተ የብሉ ባጤራ ናቕፋ ሕጋዊ መተሓሳሰቢ ኣውፅኡ ሙሉእ ትሕዝቶ ይስዕብ ሕጋዊ መተሓሳሰቢ ነፍሲ ወከፍ ዜጋ ይኹን ትካል ሃገራዊ ባጤራ ናቕፋ ናይ ምጥቃም መሰል ጥራይ ከም ዘለዎ ፍሉጥ እዩ መሰል ጥራይ ዘይኮነ ግን ጉባኣት ምፍፃሙን ናይ ግድን እዩ ሃገራዊ ባጤራ ካብ ባንክታት ወፃኢ ኣብ ኢድ ውልቀ ሰባትን ትካላትን ዓቐን ብዘይብሉ ንዘይተወሰነ ግዜን ክትሓዝ ሕጋዊ ይኮነን በዚ መሰረት ካብ ባንክታት ወፃኢ ተታሒዙ ዘሎ ባጤራ ናቕፋ ክሳብ ዕለት 31 ሓምለ 2026 ኣብ ዘሎ ግዜ ኣብ ባንክታት ኣብ ዝርከብ ሕሳባቶም ከእትውዎ ሕሳብ ዘይብሎም ድማ ሕሳብ ከፊቶም ኣታዊ ክገብርዎ ንሕበር
እዝን ዘይግበር ግን ሕጋዊ ስጉምቲ ክውሰድ ምዃኑ ነፍልጥ ባንኪ ኤርትራ እዛ ዘረባ እዚኣ ሰሚዕኩም ኣለኹም ዝተፈላለዩ ርእቶታት ይወሃባ ደሎ ሓንቲ ካብተን ደስ ዝበላ ሓንቲ ፍልይ ዝበለት ርእቶ ዝረኣኽዋ ናይ አቶ አማኑኤል ቢደ ማርያም እያ እንታይ ኢሉ ነይሩ ኤርትራ ናይ ዱባይ ብሉፕሪንት ወይ እውን ሞዴል እንተተኸተል ኣብ ባንኪንግ ሲስተም ኣብ ኩሉ ይበለና ባንኪንግ ሲስተም so Dubai is a blueprint for what can happen when a government commits to building a financial system that truly works for its people. Dubai ከም ኣብነት ወሲድካ ንዱባይ ሓደ ካብቲ ምስጢር ዓወታ ዝኾነ መንግስቲ ነቲ ፋይናንሻል ሲስተም ናቱ ንህዝቡን ከምኡ ድማ ካብ ህዝቡ ወፃኢ ንዓለም ናይ ዓለም ኢንቨስተራት ብዘገልግል መንገዲ ክሰርሑ እንተኽኢሉ እንታይ ዓይነት ለውጢ ከምፃልካ ከም ዝኽእል ወላ እኳ ዱባይን ዩኤይን ናይ ወፃኢ ፖሊሲ ናቶም ኣዝዩ ዝሕዝን ዘሰክፍ እንትኾነ እቲ መንገዲ ናይ ቁጠባዊ ዕቤት ዘምፅዎ ግን ኩሉ እስራኤል ደውፅዮና ገለ እናበሉ ዘነኣስዎ ይርያነ ከምኡ ይኮነን ነገራት ኣስተውዒልካ ታሪኾም ኣንቢብካ እቲ ቁጠባዊ መስርሕ እንተተኸቲልካ ክትመሃር ትኽእል ኢኻ ንኩሉ ዓወት ናይ ቁጠባ ዝረአ ዘሎ እናሰይጠንካ ወላ ሓንቲ ክትመሃረሉ ዘይትኽእል ኣብነት ትወስድ ኮይንካ ጌጋ እዩ ስለዚ ናይ ኣማኑኤል ፈትየ እያ እዚኣ what Dubai got right Dubai ምስቲ ኩሉ ኣሉታዊ ነገራት ኣገዲፍካ ፅቡቅ ዝገበረቶ ይብል ኣሎ built a stable and predictable banking system ሓደ ርጉእ ዝኾነ ከምኡ ድማ ካብ ሎሚ ንፅባሕ እንታይ ክኸውን ከም ዝኽእል ክትግምቶ ትኽእል ባንኪንግ ሲስተም መታታት እዮም ናው ኣማኑኤል ክዛረብ ከሎ ኣነ ባንክ ናይ ዱባይ ዝጥቀም ስለ ዝኾንኩ ክነግረኩም ክእል ወላ ኣብዚ ግዜ ኩናት ብዙሕ ለውጢ ይገበሩ ስለዚ predictability is very key ኣገዳሲ እዩ ገንዘብካ ኢኻ ተኣማሚንካ ክትሪኦ ትኽእል ዶቲ ባንክ ወላ ኣይኮነን እዩ ሓደ ካልኣይ made it easy to move money in and out of the country ገንዘብካ ክትእቱን ከተውፅን ኣብ ኢድካ ክኸውን ኣለዎ ባንክ ሲ ገንዘብካ ምዃኑ ክነግረካ ኣለዎ 10,000 ከውፅአን ይኽእል ዳይክልን ዝጅን ኩሎም ንኤርትራ ጥራይ ገለ ከይመስለኩም ወላ ስዊድን ዘለዎም ገንዘብኩም ከተውፅኡ ከም ትሽገሩ ይፈልጥ ያነ ገንዘብኩም ግን ኣይኮነን እንድሕሪ ሓደ ባንክ ገንዘብካ ኢኻ ክትውፅእ ዝኽልክለካ ኮይኑ it's not your money it's their money ዛብ ስዊድን ደለው ገለገለ ተማሃሮ ናተይ ከምኡ ይሰምዕ ነይረ ኩሎም ኣይኮኑም ግን ኢንቨስት ክገብሩ ዝኽልክልዎም ርኢና ነይረ ኣብ ካልእ ኣሎ ድያለን ኣይፈልጥን ኣብ ስዊዘርላንድ at some point ኣነ ዝክር ካብ ባንከይ 35,000 ኣውፅእ ንኻልእ ስራሕ ስለ ዘለዎ ዝሓተተኒ ሰብ ኣይነበረን ጥራይ ግን ክንዱ ዝኣክል ካብቲ ባንኮማት ከተውፅእ ክህልዎም ስለ ዝኽእል ኣብቲ ናቶም ቤት ፅሕፈት ከድካ ተዘራሪብካ ኣውፅኦም ይቡኻ they do this so ትራንስፈር ክትገብር ትደሊኻ እውን ይገብርዎ እዮም ስለዚ ናበይ ትሰዶ ኣለኻ why are you doing this ሃ ከምዚ ኣይብሉኻን እዮም እንታይ ማለት እዩ ክንዱ ዝኣክል ገንዘብ ኣብ ገዛኻ ተቐምጥ ኣይደልን ኢኻ ምክንያቱ ውሕስነት ስለ ዘይብሉ ግን ንዘድልየካ ነገር ኣውፂኻ ክትመልስ ትኽእል ኢኻ እዚ ክርዳኣና ዘሎ ማለት እዩ እዚ ከዓ ገንዘብካ ምዃኑ ብኢኻ ትፈልጥ ኣብ ዝኾነ ግዜ ኣድሊካ ከተውፅኦ ትኽእል ተኮይንካን ክትጥቀመሉ ትኽእል ተኮይንካን ይብል ኣሎ ካልእ ድማ created a meaningful incentives to keep capital within the economy ካልእ ድማ ምክንያት ክህልወካ ኣሎ ገንዘብካ ሲ ኣነ ንኣብነት ወላ ናብ ካልእ ክኸይድ ከለኹ ናይ ስዊዝ ባንክ ክገድፈ ይደልን እየ ስለምንታይ ስለ ዘተኣማምነኒ ዘተኣማምን ባንክ ገንዘበይ ሲ ኣብ ዘለኹ ግዜ ከውፅኦ ግን ብውሕስነትካ ክቕመጠለ ይኽእል እዩ ክትብለሉ ትኽእልካ ክኸውን ኣሎ ይብል ኣሎ ቀፂሉ earn trust through consistency ከምኡ ድማ ቀፃሊ ነቲ ዝበልካዮ መብፃሕታት እናተግበርካ ክትከይድ ከለኻ እምነትን ግሉፅነትን ከምኡ ድማ ንኢንቨስተር ብዘሕጉስን ብዝጠቀምን ፖሊሲታት እና ኣብዴት እናገበርካ ዲጂታል ሲስተምስ እናገበርካ ንኣብነት ኣነ ኣብ ዱባይ ኣብ ዓመት ሓደ ግዜ ዝኸይ ካብ ርሑቕ ከለኹ ግን ገንዘበይ ከም ድሌት ኣብ ኢደይ ሕጂ ነዛ ምሳኹ እናተዛረብኩ ቼክ ገብረ ኣለኹ እንተደልየ application ስለ ዘሎም it works ስለዚ ከምኡ ዓይነት ሲስተም ንኤርትራ ሲ ምስ ኩሉ ዲያስፖራ ዘለዋ ክንደይ ምረብሐት እየ ዝብል ኣነ ክንደይ ምረብሐት ኤርትራ ወዓል ሕደር ብዘይብሉ መንገዲ ባንኪንግ ሲስተም ናታ ኣብዴት ጌራ ኩሉ ሰብ ብኣፕ ክጥቀመሉ ዝኽእል ዋላ ገንዘብ ከፍ ኢላ ዓቕሚ እንተደየለ ቻይናውያን ትካላት ኣምፂኻ ኣስሪሕካ ባንኪንግ ሲስተም ናትና ዲጂታል ቀይርና ሰብ ኢቭን ካብዚ ናይ ምዕራባዊ ዓለም ከተለለ ኢሉ ክወስድ ይኽእል ገንዘብ ኣብዚ ብፀሊም ሰርሖ ዘሎ ገንዘብ ኣብ ኤርትራ ከቐምጦ ይኽእል እዩ ኣም ቴሊንግ ዩ ብዙሕ ሰብ ብፀሊም ሰርሕ ሰብ ፈልጥ ያነ እዚ ትፀሊም ሰርሖ ገንዘብ ኣብ ገዛ ኣብ ትሕቲ መጠራስ ካብ ዝገብሮ ኣብ ባንክ ናይ ኤርትራ ከቐምጦ እሞ ንጎም ምሸትን ክርዮ ምኽኣለ ነይሩ ብገይሩ ድማ ሽዑ ኣብ ኣስመራ ቢራ ድዩ ወላ ዕደና ናይ ብሻ ኢንቨስት ክገብር ይኽእል እዩ ኤርትራ ነዚኣ እንተትገብራ ደስ ምበለን ነይሩ ቢካመ ግሎባል ፋይናንሻል ሃብ ብገይራ ድማ ማዕቢላ እናበለ ይዛረብ ዘሎ ስለዚ ብዙሓት ኤርትራውያን ዝተፈላለዩ ርእቶታት ይብለው ኩሉ ርእቶታት ንኣሉታ ወይ እውን ንሕማቕ ኢሎም ዝብልዎ ኣይኮኑን ግን ባንኪንግ ሲስተም ናይ ኤርትራ በዚ ዘሎ ኩነታት ሕጂ ምናልባት እዚ ሕጂ ሕጊ ዘታታትዎ ዘለው ሜይቢ they are going to adapt something ሓድሽ ሞዴል ናይ ባንኪንግ ከተኣታትው ተስፋ ይገብራኒ ስለዚ እቲ ባጤራታት ብፍላይ ምስ ትግራይ ዝግበር ዘሎ ኩነታት ንግድን ገለመለን ቀሊል ክኸውን ኣይክእልን እቲ ባጤራ ፀገም ክፍጠረሉ ዝኽእል ፕሪንት ዝገብሩ ሰባት ክህሉ ይኽእሉ might be a lot of problems መንግስታት ከምኡ ገብሩ እዮም ካብ ግዜ ናብ ግዜ ግን
ኤርትራ ኣብ ፋይናንሻል ሲስተምስ ናታ I hope I really hope ተስፋ ይገብር ኣነ ከም ኤርትራዊ ገለ ካብቲ ንቁጠባ ናይ ኤርትራ ክሕንበብ ክገብሮ ዝኽእል እቲ ናይ ባንኪ ፅገና እንተተገይሩ ኣብ ደገ ዘሎ ሰብ ንኤርትራ ክጠቅም ገሊኡ ንኤርትራ ክጠቅም ኢሉ ገሊኡ ግና ንነፍሱ ክጠቅም ክብል ንኤርትራ ክጠቅማ እዩ እዚኣ ድማ እታ ምስጢር ንነፍሱ ክረብሕ ክብል ንዓኻ ክርባሓካ ክእል እዚ ኤርትራ ኣነ ናተይ ርእቶ ከም ሓደ ዜጋ ናይቲ ሃገር ዝምነዮ ነገር እንተሎ ኣብ ኤርትራ ዘሎ ህዝቢ ንክረብሕ ባንኪንግ ሲስተም ናትና ዲጂታል ኮይኑ ሓደሽቲ ህንፃታትን ፓላሶታትን ክሰርሑ ይፅበየብኒ ግን ሓድሽ ዲጂታል ሲስተም of course ኤርትራ ነቲ ዌብሳይት ወይ ገለ ምግባር ክከብዳ ይክእልኒ እቲ ዝከብድ እንታይ እዩ ሳይበር ሴኪሪቲ ምስ ባንኪንግ ዘሎ ብቐሊሉ ዓብዪ ኢንፍራስትራክቸር እንተደይብልካ ክሰርቁኻን ክዘምቱኻን እውን ይኽእሉ እዮም ስለዚ እሱ እውን ክሕሰበሉ ዘለዎ ወይ ግን ንግዚኡ ወላ ምስ ካልኦት ዓበይቲ ሃገራት ፓርትነር ኮንካ በዓል ቻይና ዝኣመሰሉ ርቀት ናይ ንታሽሙ ዘለዎ ምሳቶም ከም ፓርትነር ኮንካ ክትገብረሉ ትኽእል መንገዲ እውን ይህሉ ይኸውን ኢለ ይግምት ዝኾነ እዛ ናይ ባንኪንግ ንብዙሓት ሰባት ከም ዘሰንበደት ርእዮ ኣለኹ ምክንያቱ ብዙሕ ሰብ ኣብ ደገ ገንዘብ ከም ዝሕዝ ፍሉጥ እዩ 5,000 ጥራይ ኣብ ኤርትራ ከውፁ ዝፍቀደሎም ኣብዚ ከምኡ ኢሉ ኣሎ እንድሕር ከምኡ ኮይኑ እቶም ትካላት ሓራሪ ግዜ ናብቲ ፀሊምን ገለን ዝኸዱ ኮቲ ፍሌክሲቢሊቲ ስለ ዝውሕዶም ክኸውን ይኽእል እዩ ብርግፅ ብፀሊም ክሰርሕ ዝደሊ ሰብ ከም ዘሎ ፍሉጥ እዩ ፀሊም ስራሕ ሕማቕን ፅቡቕን ኣለዎ እዚኣ ክነግረኩም ሕማቕን ፅቡቕን ኣለዎ ኢንፎርማል ኢኮኖሚ ዝበሃል ኣሎ ብዓለም ኢንፎርማል ኢኮኖሚ ኣብነዚ ኣብ ገጠራት ዘሎ ህዝቢ ሲ ብባንኪንግ ሲስተም ንክጥቀም ቁርብ ይከብዶ እዩ ስለዚ ኩሉ ግዜ ኢንፎርማል ኢኮኖሚ ክጥቀም ይሱ ኣብ ሃገር ሸይጡ ድዩ ገለገለ ካሽ ዝሕዝ ገለ ስለዚ ካብ መንግስቲ ወፃኢ ካብቲ ፋይናንሻል ሲስተም ወፃኢ ክኸዱ ገለ ክፋል ናይቲ ሕብረተሰብ ኩሉ ግዜ ኣሎ እዩ ንኩሉ ክትገብሮ ይትኽእልኒ ካብ ዝምዕብል ዓለም ተኮይንካ ጥራይ ዋላ ኣብ ዝምዕብል ዓለም እውን ኣሎ እዩ ከይዱ ፀሊም ሰርሕ ሰብ ኣሎ እንታይ ማለት እቲ ኢንፎርማል ኢኮኖሚ ኩሉ ሕማቕ ኣይኮነን ግን ከተውሕዶ ኣለካ ደስ ዓመታዊ ሰብ ብፀሊም ጥራይ ሰርሕ ተኮይኑ እቲ ሃገር ክትምዕብል ኣይትኽእልኒ እያ ዝኾነ I'm curious እንታይ ክትከውን እያ እታ መፍትሕናታ እቲ ከምዚ ዓይነት ውሳነ መንግስቲ ናይ ባንኪንግ ሲስተም ክቕይር ስለ ዝደለዮም ክኸውን ስለ ዝኽእል ፅቡቕ ነገር ክኸውን ተስፋ ይገብር ናትኩም ርእቶ ናትኩም ሓሳብ ድማ ኣብ ታሕቲ ኮሜንት ግደፉ እናበልና ናይ ሎማ ርሳብ ዝኾኑ ዲና ላይክ ምግባር ኣይትረስዑ thank you very much for now I'm going to leave you ምስ ሓንቲ ደርፊ ክገድፈኩም እየ እዚኣ ደርፊ እዚኣ ብሃገርና ክንውድ ይፈጠዩ ሽጣና ሕጂ እውን ሓንቲያት መዝሙርና ይኩልና ዲያስፖራ ይኹን ኣብ ዓዲ ዘለና ዓወድና ሓፋሽ እዩ ናይ ሓድነትና መዝሙር ሰረትና ይሰውራና ናይ ቃልስና ኣይገርመናን እዩ ኣይገርመናን ንሕና